ይኽፈት እዩ። ሃሌሉያ። ኦ ሃሌሉያ፣ ሃሌሉያ። ኦ ሃሌሉያ፣ ሃሌሉያ። ኣብ ልዕሊ ንፋሳት፣ ኣብ ልዕሊ ማዕበላት፣ ልዕሊ ልዕሊ ባሕሪ የሱስ ኣሎካ መንገዲ። ኦ፣ ኣብ ልዕሊ ንፋሳት፣ ኣብ ልዕሊ ማዕበላት፣ ልዕሊ ልዕሊ ባሕሪ ኣሎካ መንገዲ። ኣብ መርከብ ካለኻ፣ ኣብ መርከብ ክለኺ፣ ንፋስ ኣሎ፣ ማዕበል ኣሎ፣ ምንዋጻት ኣሎ። ንስኻ ግን ገለ ኣይትኸውን ኢኻ። ንስኺ ግና ገለ ኣይትኾንን ኢኻ። ሃሌሉያ። ኣብ መርከብኪ ዘሎ እግዚኣብሔር፣ ኣብ መርከብካ ዘሎ ኢየሱስ፣ ምሳኻ ዘሎ መንፈስ ቅዱስ። ሃሌሉያ። ሃሌሉያ። እቲ ምሳይ ዘሎ ፈልጦ እየ በሉ። ሃሌሉያ። እቲ ምሳይ ዘሎ ፈልጦ እየ። እቲ ምሳይ ዘሎ ኢየሱስ፣ እቲ ምሳይ ዘሎ መንፈስ ቅዱስ። ሃሌሉያ። ካብ ሕቶይ ትዓቢ፣ ካብ ሕንቅል ሕንቅሊተይ፣ ካብ ኩሉ ኩነታተይ፣ ካብ ኩሉ ትዓቢ። ካብ ሕቶይ ትዓቢ፣ ካብ ሕንቅል ሕንቅሊተይ፣ ካብ ኩሉ ኩነታተይ፣ ካብ ኩሉ ትዓቢ። ሃሌሉያ፣ ሃሌሉያ፣ ሃሌሉያ። እግዚኣብሔር ኣምላኽ ዓብዪ ኢኻ። ሃሌሉያ። እግዚኣብሔር ኣምላኽ ዓብዪ፣ እግዚኣብሔር ኣምላኽ ዓብዪ ኢኻ። እግዚኣብሔር ኣምላኽ ዓብዪ። ጎልያድ ኣይጥምትኒ፣ ንእግዚኣብሔር ዓቢ ስለ ዝጥምት ጎልያድ ንዓይ ደቂቕ ይበሉ። ሃሌሉያ፣ ሃሌሉያ። ጎልያድ ኣይደቅቕ እዩ፣ ምኽንያቱ እግዚኣብሔር ኣምላኸይ ዓቢ ስለ ዝኾነ። ሃሌሉያ። ኣምላኸይ ዓቢ ስለ ዝኾነ፣ ኣምላኸይ ዓቢ ስለ ዝኾነ፣ ኣምላኸይ ዓቢ ስለ ዝኾነ። ሃሌሉያ። ጥበብ ጠቢባን፣ ምስትውዓል መስተውዓልቲ። ሃሌሉያ። ኦ ፍልጠት ናይ ብዙሓት። ሃሌሉያ። ዕሽነት ምእንቲ ክገብሮ እግዚኣብሔር ብኣይ ብደቂቕ ክጥቀም ስለ ዝፈተዎ እግዚኣብሔር። ሃሌሉያ፣ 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 ሃሌሉያ። ሃሌሉያ። ከመይ ገይረ ክብሎ ካብ ህላውነትካ ወፂአ፣ ከመይ ገይረ ክነብር ካብ ህላውነትካ ወፂአ፣ ከመይ ገይረ፣ ከመይ ገይረ ክብሎ ካብ ህላውነትካ ወፂአ፣ ከመይ ገይረ ክነብር ካብ ህላውነትካ ወፂአ። እስከ ኣውጅዎ፣ ከመይ ገይረ፣ ከመይ ገይረ ክነብር ካብ ህላውነትካ ወፂአ፣ ከመይ ገይረ ክነብር ካብ ህላውነት። ሎሚ እውን more of your presence, Lord. ሃሌሉያ። ከመይ ገይረ ክብሎ ካብ ህላውነትካ ወፂአ፣ ከመይ ገይረ ክነብር ካብ ህላውነትካ ወፂአ። ምሳኻ እንተደኸምኩ፣ ምሳኻ እንተበርታዕኩ፣ ምሳኻ ከቢዱኒ፣ ምሳኻ ጥዒሙኒ፣ ምሳኻ እንተደኸምኩ፣ ምሳኻ ተደኸምኩ፣ ምሳኻ ተበርታዕኩ፣ ምሳኻ ከቢዱኒ ምሳኻ ምሳኻ እንተደኸምኩ ምሳኻ እንተደኸምኩ ምሳኻ እንተበርታዕኩ ምሳኻ ከቢዱኒ ምሳኻ ጥዒሙኒ ኣብ ህላውነትካ ከመይ ገይረ ኾኖ ካብ ህላውነትካ ወፅየ ከመይ ገይረ ክነብር ካብ ህላውነትካ ወፅየ ከመይ ገይረ ኾኖ ካብ ህላውነትካ ወፅየ ከመይ ገይረ ክነብር ካብ ህላውነትካ ወፅየ እንደገና ከመይ ገይረ ከመይ ገይረ ኾኖ ካብ ህላውነትካ ወፅየ ከመይ ገይረ ኾኖ ካብ ህላውነትካ ወፅየ። ሃሌሉያ። ምሳኻ እንተደኸምኩ ምሳኻ እንተበርታዕኩ ምሳኻ ከቢዱኒ ምሳኻ ጥዒሙኒ ምሳኻ እንተደኸምኩ ምሳኻ እንተደኸምኩ ምሳኻ እንተበርታዕኩ ምሳኻ ከቢዱኒ ምሳኻ ጥዒሙኒ ምሳኻ ምሳኻ እንተደኸምኩ ምሳኻ እንተበርታዕኩ ምሳኻ ከቢዱኒ ምሳኻ የሱስ ምሳኻ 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 እንተበርታዕኩ ምሳኻ ምሳኻ ከቢዱኒ ምሳኻ ጥዒሙኒ እግዚኣብሔር ኣምላኽ እግዚኣብሔር ኣምላኽ ዓቢ እግዚኣብሔር ኣምላኽ ዓቢ ኢኻ እግዚኣብሔር ኣምላኽ ዓቢ። ምሳኹም ዘሎ እግዚኣብሔር ጠምትዎ። ሃሌሉያ። ኩነታትኩም ኣይኮነን። እግዚኣብሔር ኣምላኽ ዓቢ ኢኻ። እግዚኣብሔር ኣምላኽ ዓቢ። እግዚኣብሔር ኣምላኽ ዓቢ ኢኻ። እግዚኣብሔር ኣምላኽ ዓቢ። ሃሌሉያ። ኣምላኸይ ሰፈሎይ፣ ኣምላኸይ ሰፈሎይ፣ ኣምላኸይ ሰፈሎይ፣ ፍሎይ፣ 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 ፍሎይ። ኣምላኸይ ሰፈሎይ፣ ኣምላኸይ ሰፈሎይ፣ ኣምላኸይ ሰፈሎይ፣ ኣምላኸይ ሰፈሎይ፣ ፍሎይ፣ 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 ፍሎይ። ኣምላኸይ ሰፈሎይ፣ ፍሎይ፣ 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 ፍሎይ። ኣምላኸይ፣ ሃሌሉያ። ኣምላኸይ ሰፈሎይ ኢኻ፣ ኣምላኸይ ሰፈሎይ፣ ኣምላኸይ ሰፈሎይ ኢኻ፣ ኣምላኸይ ሰፈሎይ ኢኻ፣ ሃሌሉያ። ኣምላኸይ ሰፈሎይ ኢኻ፣ ኣምላኸይ ሰፈሎይ፣ ኣምላኸይ ሰፈሎይ ኢኻ፣ ኣምላኸይ ሰፈሎይ፣ ኣምላኸይ ሰፈሎይ ኢኻ። ኣምላኽካ፣ ኣምላኽካ ሰፈሎይ፣ ኣምላኽ፣ ኣምላኽ። ልዕሊ ልዕሊ ባሕሪ ኣሎ። እስከ ኣውጅዎ እዚ ቃል እዚ። ኣብ ልዕሊ ንፋሳት፣ ኣብ ልዕሊ ማዕበላት፣ ልዕሊ ልዕሊ ባሕሪ ኣሎካ መንጋ። ኣብ ልዕሊ ንፋሳት፣ ኣብ ልዕሊ ማዕበላት፣ ልዕሊ ልዕሊ ባሕሪ ኣሎ። ኣብ ልዕሊ ንፋሳት፣ ኣብ ልዕሊ ማዕበላት፣ ልዕሊ ልዕሊ ባሕሪ ኣሎካ መንገዲ። ካብ ሕቶይ ትዓቢ ኣብ ሕንቅል ሕንቅሊተይ፣ ካብ ኩሉ ኩነታተይ፣ ካብ ኩሉ ትዓቢ። ኣብ ልዕሊ ንፋሳት፣ ኣብ ልዕሊ ማዕበላት፣ ልዕሊ ልዕሊ ባሕሪ እግዚኣብሔር፣ እግዚኣብሔር ኣምላኽ ዓብዪ፣ እግዚኣብሔር ኣምላኽ ዓብዪ፣ እግዚኣብሔር ኣምላኽ ዓብዪ ኢኻ። እግዚኣብሔር ኣምላኽ፣ እግዚኣብሔር፣ እግዚኣብሔር ኣምላኽ ዓብዪ ኢኻ። እግዚኣብሔር ኣምላኽ ዓብዪ፣ እግዚኣብሔር ኣምላኽ ዓብዪ ኢኻ። እግዚኣብሔር ኣምላኽ ዓብዪ። ሃሌሉያ። ከመይ ገይረ ኩሎ ካብ ህላውነትካ ወፂኤ፣ ከመይ ገይረ ክነብር ካብ ህላውነትካ ወፂኤ፣ ከመይ ገይረ ኩሎ ካብ ህላውነትካ ወፂኤ፣ ከመይ ገይረ ነብር ካብ ህላውነትካ። ምሳኻ እንተደኸምኩ፣ ምሳኻ እንተደኸምኩ፣ ምሳኻ ተበርታዕኩ። ከቢዱኒ፣ ምሳኻ ከቢዱኒ፣ ምሳኻ ጥዒሙኒ፣ ምሳኻ እንተደኸምኩ፣ ምሳኻ እንተደኸምኩ፣ ምሳኻ ተበርታዕኩ። ሃሌሉያ። ምሳኻ ከቢዱኒ፣ ምሳኻ ጥዒሙኒ፣ ምሳኻ የሱስ፣ ምሳኻ፣ ምሳኻ ተበርታዕኩ። ሃሌሉያ። ምሳኻ ከቢዱኒ፣ ምሳኻ፣ ምሳኻ የሱስ፣ ምሳኻ፣ ምሳኻ ተበርታዕኩ። ምሳኻ ጥዒሙኒ፣ ምሳኻ ከቢዱኒ። ሃሌሉያ፣ ሃሌሉያ። የሱስ ተባረኽ። ሃሌሉያ። ኣብ መንጎ ኣማልኽቲ ኣምላኽ ንጉስ ኢኻ፣ ጎይታ ኩሉ ጎይቶት፣ ገዛኢ በይንኻ። ኣብ ማእከል ኣማልኽቲ ጎይታ ንጉስ ኢኻ፣ ጎይታ ኩሉ ጎይቶት፣ ገዛኢ በይን። እስከ ብጣቕዒት ክበር ከይበልኩኻ፣ ክቡር ኢኻ ካብ ቀደምካ፣ ክቡር፣ ክቡር፣ ክቡር። ክበር ከይበልኩኻ፣ ከም ቀደምካ ክቡር ኢኻ። ንገስ ከይበልኩኻ፣ ከም ቀደምካ ንጉስ፣ ንጉስ፣ ንጉስ። ንገስ ከይበልኩኻ፣ ከም ቀደምካ ንጉስ ኢኻ። ኣምላኸይ ሰበሎይ፣ ኣምላኸይ ሰበሎይ፣ ኣምላኸይ ሰበሎይ፣ ፍሉይ፣ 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 ፍሉይ። ኣምላኸይ ሰበሎይ፣ ኣምላኸይ ሰበሎይ፣ ኣምላኸይ ሰበሎይ፣ ኣምላኸይ ሰበሎይ፣ ፍሉይ፣ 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 ፍሉይ። እልልታ ጣቕዒት፣ ፍሉይ፣ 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 ፍሉይ። ኣምላኸይ። ፍሉይ ኢኻ። ሃሌሉያ፣ ኣምላኸይሲ ፍሉይ ኢኻ። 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 ሃሌሉያ፣ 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 ኢየሱስ፣ ሃሌሉያ፣ ሃሌሉያ። ፍሉይ፣ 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 ፍሉይ ኢኻ እግዚኣብሔር። ሃሌሉያ። ብባሕሪ መንገዲ ኣሎካ፣ ብንፋሳት መንገዲ ኣሎካ፣ ብሽግራት መንገዲ ኣሎካ፣ ብሕማም ብዝኾነ ይኹን ኩነታት መንገዲ ኣሎካ እግዚኣብሔር። መጽለቑ ኣሎካ። ሃሌሉያ። ንባሕሪ መንገዲ ትገብረለይ። ሃሌሉያ። ነኽራናት ሜዳ ጌርካ፣ ሃሌሉያ፣ ተሳግረኒ። ኣምላኸይ ዓብዪ ኢኻ። ሃሌሉያ። ሃሌሉያ፣ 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 ሃሌሉያ። ክግስግስ ናብቲ ዘለኻዮ። እስከ በልዎ ነዚ ጎይታ። ድፍፍእ ገዲፈ ዘፈርካ ክትንክዮ። ሃሌሉያ። ክግስግስ የወ። ክግስግስ፣ ክግስግስ ናብቲ ዘለኻዮ። ድፍፍእ ገዲፈ ዘፈርካ ክትንክዮ። ሎሚ መዓልቲ ሓደ ሰብ ቃል እግዚኣብሔር ክትንክፍ እዩ። ክብሪ እግዚኣብሔር ክትንክፍ። ከም ዝመጻኹሞ ድማ ኣይክትምለሱን ኢኹም። ሃሌሉያ። ሃሌሉያ። ሓይሊ ኣሎ ኣብ ስምካ፣ ሓይሊ ኣሎ። ሓይሊ ኣሎ ኣብ ሽምካ፣ ሓይሊ ኣሎ። ሓይሊ ኣሎ ኣብ ቃልካ፣ ሓይሊ ኣሎ። ሓይሊ ኣሎ ኣብ ቃልካ፣ ሓይሊ ኣሎ። ኣብ ሽምካ ወ ሓይሊ ኣሎ፣ ኣብ ሽምካ ሓይሊ ኣሎ። ሓይሊ ኣሎ፣ ኣብ ሽምካ ሓይሊ ኣሎ። ሓይሊ ኣሎ እንደገና። ሓይሊ ኣሎ፣ ኣብ ሽምካ ሓይሊ ኣሎ። ሓይሊ ኣሎ፣ ኣብ ሽምካ። እስከ ድምፅኹም ዓው ኢልኩም፣ ሃሌሉያ። ስምካ ጸዊዐ ድሒነ እንደ። ስምካ ጸዊዐ በርቲዐ እንደ። ስምካ ጸዊዐ፣ ስምካ ዝፍወስ፣ ዝብርትዕ፣ ዝትንስእ፣ ዝሕይል ኣሎ ሎሚ መዓልቲ። ሽምካ ጸዊዐ። ሃሌሉያ። ሽምካ ጸዊዐ። እንደገና ሓይሊ ኣሎ። ሓይሊ ኣሎ፣ ኣብ ሽምካ ሓይሊ ኣሎ። ሓይሊ ኣሎ፣ ሽምካ ሓይሊ ኣሎ። እንደገና ሓይሊ ኣሎ፣ ኣብ ሽምካ ሓይሊ ኣሎ። ሓይሊ ኣሎ፣ ኣብ ሽምካ። ስለዚ ስምካ ጸዊዐ፣ ሽምካ ጸዊዐ ሓይለ እንደ፣ ሽምካ ጸዊዐ በርቲዐ እንደ ስዒረ፣ ሽምካ ጸዊዐ ስዒረ እንደ፣ ሽምካ ጸዊዐ ስዒረ እንደ፣ ሽምካ ጸዊዐ ተፈዊሰ እንደ፣ ሽምካ ጸዊዐ ተፈዊሰ እንደ፣ ሽምካ ጸዊዐ ድሒነ እንደ፣ ሽምካ ጸዊዐ። ሃሌሉያ። ኣሜን፣ ኣሜን። ኢየሱስ፣ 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 ኢየሱስ። ኣእዳውና ኣልዒልና፣ ሃሌሉያ። ሃሌሉያ፣ ሃሌሉያ። ክግስግስ፣ ክግስግስ ናብቲ ዘለኻዮ። ኣእዳውና ኣልዒልና፣ ሃሌሉያ። ድፍፍእ ገዲፈ ክብርካ ክግስግስ እየ፣ ክግስግስ፣ ክግስግስ ናብቲ ዘለኻዮ። ድፍፍእ ገዲፈ ክብርካ ኣብኡ እንዲ ዘሎ፣ ኣብኡ እንዲ ዘሎ እቲ ናተይ መልሲ፣ ኣብኡ እንዲ ዘሎ ናተይ ፈውሲ እስከ በልዎ። ኣብኡ እንዲ ዘሎ እንደገና፣ ኣብኡ እንዲ ዘሎ እቲ ናተይ ፈውሲ፣ ኣብኡ እንዲ ዘሎ ናተይ ፈውሲ። ምስ ጠንቀኹኻ ከም ዝበርታዕኩ ይፍለጠኒ። ኣብኡ ምስ ተንከኹኻ ለውጢ ኣሎኒ። ስለዚ ሓይሊ ኣሎ፣ ሓይሊ ኣሎ። ሃሌሉያ፣ ሓይሊ፣ ሓይሊ ኣሎ። ኢየሱስ፣ ሓይሊ ኣሎ ኣብ ቃልካ። ሓይሊ ኣሎ ኣብ ሽምካ። ሓይሊ ኣሎ፣ ሓይሊ ኣሎ ኣብ ክብርኻ። ሓይሊ ኣሎ ኣብ ቃልካ። ሓይሊ ኣሎ ኣብ ሽምካ። እንደገና ሓይሊ ኣሎ ኣብ ሽምካ። ሓይሊ፣ ሓይሊ ኣሎ ኣብ ቃልካ። ሓይሊ ኣሎ ክብርኻ፣ ሓይሊ መንፈስካ፣ ሓይሊ ኣሎ መንፈስካ። ጸጋኻ፣ ሓይሊ ኣሎ ጸጋኻ። ኣብ ሽምካ፣ ሓይሊ ኣሎ ኣብ ሽምካ። ሽምካ ጸዊዐ፣ ሽምካ ጸዊዐ ድሒነ እንደ ሽምካ ድሒነ ፈዊሰ ሽምካ ጸዊዐ። በርቲዐ እንደ ሽምካ ጸዊዐ፣ ሽምካ፣ ሽምካ ጸዊዐ፣ ኢየሱስ፣ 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 እንደገና ኢየሱስ፣ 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 ድምፅኹም ወሲኩም። ኢየሱስ፣ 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 ሃሌሉያ። ኣብዘን ሓፀርቲ ዓመታተይ፣ ኣብዘን ሓፀርቲ ዘመናተይ፣ ኣብዚ ግዜ ንእስነተይ፣ ኣብዛ ምድሪ ምንባረይ። ሃሌሉያ፣ ሃሌሉያ፣ ሃሌሉያ። ሃሌሉያ፣ ሃሌሉያ። ከምቲ እራብ ናብ ዓይኒ ማይ እትናፍቕ ናባኻ ነፍሰይ ትናፍቕ ኣላ ትጸምኣካ ክትርእኒ ክብሪ ገጽካ። ናፍቖተይ ክብርኻ ድዩ ናፍቖተይ፣ ናፍቖተይ ክብርኻ እዩ ናፍቖተይ፣ ናፍቖተይ ክብርኻ እዩ ናፍቖተይ፣ ናፍቖተይ ክብርኻ እዩ ናፍቖተይ፣ ናፍቖተይ፣ ናፍቖተይ ክብርኻ እዩ ናፍቖተይ፣ ስምካ ጸዊዐ ተፈዊሰ እንዴ። ምቕናዕ ምሕዳስ ኣሎ ተሓዲሰ። ሽምካ ጸዊዐ ተሓዲሰ እንዴ። ኦ ምብርታዕ ኣሎ ስምካ ጸዊዐ በርቲዐ እንዴ። ስምካ ዝፍውስ ቅብኢ ዝፈስስ ወይ ሽምካ ዝፈስስ ቅብኢ ሓይሊ ኣለዎ ሽምካ ዝፍውስ ሓይሊ። ሃሌሉያ። ሽምካ ዝትንክፍ ሽምካ፣ ሽምካ፣ ሽምካ። ክግስግስ ከበልዎ። ክግስግስ፣ ክግስግስ ናብቲ ዘለኻ ድፍእፍእ ገዲፈ። ድፍእፍእ ገዲፈ። ክብርኻ፣ ክብርኻ ክትንክዮ። ሃሌሉያ። ክግስግስ፣ ክግስግስ ናብቲ ዘለኻ ድፍእፍእ ገዲፈ ክብርኻ፣ ድፍእፍእ ገዲፈ ክብርኻ ክትንክዮ። እንደገና ክግስግስ፣ ክግስግስ ናብቲ ዘለኻዮ። ክብርኻ፣ ክግስግስ፣ ክግስግስ ናብቲ ዘለኻዮ። ኣብ ዙርያይ ዘሎ ገዲፈ ንቓልካ ክትንክዮ። ሃሌሉያ፣ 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 ሃሌሉያ። There is power in the name of Jesus. There is power in the name of Jesus. There is power in the name of Jesus. To break every chain, to break every chain, break every chain, to break every chain, to break every chain, to break every chain. There is an army rising up. There is an army rising up. There is an army rising up to break every chain, to break every ሰራዊት ትንስእ ኣሎ። ሃሌሉያ። ብሓይሊ ትንስእ ኣሎ ናይ እግዚኣብሔር ህዝቢ። ሃሌሉያ። ብርቱዕ ሰራዊት ትንስእ ኣሎ። ሃሌሉያ። ናይ ጸልማት ሓይሊ ክሰብር። ሃሌሉያ። ብወንጌል ምድሪ ክበጽሕ። ሃሌሉያ። ብወንጌል ምድሪ ክሽፍን ሰራዊት እግዚኣብሔር ይለዓል ኣሎ። ሃሌሉያ። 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 እለዓል ኣለኹ በሉ። ሃሌሉያ። እለዓል ኣለኹ። ሎም መዓልቲ ዝስበር ኣርዑት ስለ ዘሎ ኣብ ከተማ ቶሮንቶ። ሃሌሉያ። እለዓል ኣለኹ። ካብ ውሽጢ ካብ ቃቑራ ይወፅእ ኣለኹ። ሃሌሉያ። ድምፀ የስምዕ ኣለኹ። ሃሌሉያ። ዝስበር ሓይሊ ኣብ ቶሮንቶ ስለ ዘሎ፣ ኣየራ ዝሰብር፣ ተሪቶሪ ዝሓዘ ኩሉ ዝቕስም ናይ እግዚኣብሔር ክብሪ ስለ ዝግለጽ ብኣይ። ሃሌሉያ። ካልእ ክግለጽ ኣይጸበ፣ ብኣኺ እዩ ዝግለጽ እግዚኣብሔር፣ ብኣኻ እዩ ዝግለጽ እግዚኣብሔር። ሰራዊት ተላዒሉ ኣሎ። ሃሌሉያ። ኣግረሲቭሊ ተላዒለ ኣለኹ በሉ። ሃሌሉያ። ተላዒለ ኣለኹ ሎም መዓልቲ። ሃሌሉያ። ዝልወጥ ኣብ ከተማ ስለ ዘሎ፣ ኣብ ኣየራ ዝልወጥ ነገር ስለ ዘሎ፣ ሃሌሉያ። ዝፍወስ ሕማም ስለ ዘሎ፣ ዝስበር ናይ ኣጋንንቲ ሓይሊ ስለ ዘሎ፣ ኣብ ፈቐዶ ኣንጎሎታት ዘሎ ሳይኪክ ብኣኺ እዩ ዝስበር፣ ብኣኻ እዩ ዝበርስ። ሃሌሉያ። ኦፊሻል ዝኾነ ኣብ ኣንጎሎታት ዘሎ ናይ ጠንቆልቲ ሓይሊ ክስበር እዩ። ብሽም የሱስ ሎም መዓልቲ ይሰበር፣ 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 ይሰበር። ሰራዊት ተላዒሉ እዩ። ብሓያል ድምፂ ተላዒሉ እዩ። ብሓያል መንፈስ ተላዒሉ። ተላዒለ እየ። ተላዒለ ኣለኹ በሉ። ሃሌሉያ። ክእውጆ ብሽም የሱስ ተላዒለ ኣለኹ። ሃሌሉያ። እግዚኣብሔር ምስኡ ዝኾነ ህዝቢ ሓያል ይብለኩም ኣለኹ። ሓያል እዩ፣ ሓያል እዩ። ሃሌሉያ። ብርቱዕ እግዚኣብሔር ምስኡ ዘሎ ህዝቢ። ሃሌሉያ። ጸላእቱ ድማ፣ ሃሌሉያ፣ ጸላእቱ ድማ፣ ሃሌሉያ፣ ይንቀጥቀጡ፣ ይፈርሁ። ሃሌሉያ። ይርዕዱ ጸላእቱ። ሃሌሉያ። እግዚኣብሔር ምስኡ ይመጽኡ ኣሎ። እግዚኣብሔር ምስኡ ኣሎ ማለት ይብሉ። ሃሌሉያ፣ ሃሌሉያ። እግዚኣብሔር ምሳኺ ኣሎ። እግዚኣብሔር ምሳኻ ኣሎ። ሃሌሉያ። እግዚኣብሔር ምስኡ ዘሎ ህዝቢ ብርቱዕ እዩ። ሃሌሉያ። ከይዱ ይምንጥል። ሃሌሉያ። ብርቱዕ እዩ ህዝቢ እግዚኣብሔር። ሃሌሉያ። ኤክስፕሎይት ይገብር። ሃሌሉያ። ካብ ሰይጣን ይምንጥል፣ ካብ ጸላእቱ ይምንጥል። ሃሌሉያ። It is like an eagle። ሃሌሉያ። ከም ንስሪ እየ በሉ። ሃሌሉያ። ከይደ ካብ ጸላኢ ክምንጥሎ እየ። ሃሌሉያ። በረኸተይ ክምንዝዖ እየ። ነፍሳት ክምንዝዕ እየ። ሃሌሉያ። ኩነታት ዝልውጥ ሓይሊ ኣብ ውሽጢ መንፈሰይ ኣሎ። ሃሌሉያ። እግዚኣብሔር ሓያል ገይርኪ ተንስኢ። ሃሌሉያ። ተንስኢ ዲቦራ። ተንስእ፣ ተንስእ፣ ተንስእ። ካልእ ሰብ ኣይትጸበ፣ ካልእ ሰብ ኣይትጸበይ። ንስኺ ሓያል ኢኺ፣ ንስኻ ሓያል ኢኻ። ሃሌሉያ። ኣባኻ ዘሎ እንተ ደኣ ፈልጦ ኾልት እግዚኣብሔር ኣብ ውሽጥኻ ኣሎ። ሃሌሉያ። ዘይጠፍእ ዘርኢ ኣብ ውሽጥኺ ኣሎ። ብርቱዕ ሓያል ሰባቢሩ ዝኸይድ ልዕሊ ማዕበላት ዝስግር ሓይሊ ኣብ ውሽጥኻ ኣሎ። ልዕሊ ኩነታት፣ ልዕሊ ንፋሳት፣ ሃሌሉያ፣ ልዕሊ ባሕርታት፣ ልዕሊ ኣኽራናት እናሰበረ እናዘለለ ናይ እግዚኣብሔር ቃል ዘርኢ እግዚኣብሔር ኣብ ውሽጥኺ ኣሎ። ሃሌሉያ። ሓያል ኢልካ ኣውጅ። ሃሌሉያ። ብርቱዕ ብእግዚኣብሔር ዝኾነ ህዝቢ። ሃሌሉያ። ድምፅኹም ይሰማዕ። የሱስ ክርስቶስ ጎይታ እዩ በሉ። ሃሌሉያ። ጎይታ እዩ እቲ ኣባይ ዘሎ። ሃሌሉያ። ንሱ ኣምላኽ እዩ፣ ንሱ ሓያል እዩ። ሃሌሉያ። ጎልያድ ኣይፈርሃካን እየ፣ እግዚኣብሔር ምሳይ ኣሎ። ጎልያድ ኣይፈርሃካን እየ፣ እግዚኣብሔር ምሳይ ኣሎ። እግዚኣብሔር ምሳይ ኣሎ። ንስኻ ብበትርን ብትያትን ትመጻና ኣለኻ። ኣነ ግና፣ ኣነ ግና በቲ ቅቡእ ኢየሱስ፣ ኣነ ግና ብእግዚኣብሔር ጎይታ ሰራዊት፣ ኣነ ግና ብኢየሱስ መጻካ ኣለኹ። ኣነ ግና ብመንፈስ ቅዱስ ሓይሊ መጻካ ኣለኹ። ሃሌሉያ፣ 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 ሃሌሉያ። ፍስስ ይበል። ናይ እግዚኣብሔር ሓዊ፣ ናይ እግዚኣብሔር እሳት፣ ናይ እግዚኣብሔር ዘይቲ፣ ዘይቲ መንፈስ ቅዱስ፣ ዘይቲ፣ ዘይቲ እግዚኣብሔር። ሃሌሉያ። ፍስስ ይበል ኣብዚ ቦታ። ሃሌሉያ። ንኸተማ ዘጠልቂ ናይ እግዚኣብሔር ከምቲ ናይ ኣዙዛ ስትሪት ዝነበረ ምንቅስቃስ። ሃሌሉያ። ሎሚ መዓልቲ ሪቫይቭ ዝገብር ናይ እግዚኣብሔር ሓዊ ከተማ ኩሉ ዝልውጥ ካባኺ ይፍሰስ በዚ መዓልቲ እዚ። ይፍሰስ ዘይቲ እዚ። ሃሌሉያ። ሃሌሉያ፣ ሃሌሉያ፣ ሃሌሉያ። ሓዊ፣ ሓዊ፣ ሓዊ ይስምዓኒ ኣሎ። ናይ እግዚኣብሔር ክብሪ እዚ ቦታ እዚ። ናይ እግዚኣብሔር ሓይሊ። ሃሌሉያ። ናይ እግዚኣብሔር ክብሪ፣ ክብሪ እግዚኣብሔር ጠጠው ዘይብል ሓዊ። ሃሌሉያ። ኦ፣ ከናፍርኩም ይከፈት ብሓድሽ ቋንቋታት። ሃሌሉያ። ዘይትቕበልዎ ክብሪ ሎማዓንቲ፣ ሎማዓንቲ ጠጠው ዝበለ ነገራትኩም። ሃሌሉያ። ክኽፈት እዩ። ሃሌሉያ። ክኽፈት እዩ። ሃሌሉያ። ናይ እግዚኣብሔር ድምፂ ኣብዚ ቦታ እዚ ኣሎ። ሃሌሉያ። ክብሪ እግዚኣብሔር ኣብ ዘለዎ ስፍራ። ሃሌሉያ። ኢየሱስ ጎይታ ኣብ ዝኾነሉ ቦታ ፈውሲ ኣሎ። ሃሌሉያ። ምጽንናዕ ኣሎ፣ ምትንሳእ ኣሎ፣ ምፍታሕ ኣሎ። ሃሌሉያ። ሃሌሉያ። ሃሌሉያ፣ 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 ሃሌሉያ። ኢየሱስ፣ ኢየሱስ፣ ኢየሱስ። ሃሌሉያ፣ ሃሌሉያ። ኢየሱስ፣ ኢየሱስ። ህልውና እግዚኣብሔር ኣብዚ ቦታ እዚ ኣሎ። ሃሌሉያ። We need more of you, Jesus. ሃሌሉያ፣ ሃሌሉያ። ኢየሱስ። ሃሌሉያ። ኦ፣ ኣሜን፣ ኣሜን፣ ኣሜን። ኢየሱስ። ዝኸበረ ሽም እዩ፣ እዚ ሽም እዚ። ሃሌሉያ፣ ሃሌሉያ። ክትጽውዖ ከለኻ ፈውሲ ዝገብር፣ ክብሩ ዝገልጽ ሽም። ሃሌሉያ። ኦ፣ ሃሌሉያ፣ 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 ሃሌሉያ። ሃሌሉያ፣ ሃሌሉያ፣ ሃሌሉያ። ፕሮግራም ከነማልእ ዘይኮንና ዘለና ኣብዚ ቦታ እዚ። እቲ ልዑል ኣብዚ ቦታ እዚ ክኸብር ስለ ዘለዎ። ሃሌሉያ። The mighty one himself deserve to be glorified right now here. ሃሌሉያ። ሃሌሉያ። ኣሜን። ሃሌሉያ። እግዚኣብሔር ክኸብር ስለ ዘለዎ እዩ። ፕሮግራም መማልእ ይኮንና ንእከብ። ሃሌሉያ። እግዚኣብሔር ስለ ዝግብኦ፣ ህይወትና፣ ግዜና፣ ዕድሜና ስለ ዝግብኦ። ሃሌሉያ። ኣብ ጥቓኹም ዘሎ እስከ ምትንካፍ እኳ ተዘይሃለወ። ሃሌሉያ። እቲ ልዑል ኣብ ውሽጥኻ ኣሎ። ሃሌሉያ። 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 እግዚኣብሔር ይባረኩም። ሃሌሉያ። ብሩኻት ኢኹም። ሃሌሉያ። ብእግዚኣብሔር ብሩኻት ኢኹም። ሃሌሉያ። ኣብ ሰማያዊ ስፍራ ኣብዚ ኣብ ፓርላመንት ኦታዋ ዘይኮነስ ኣብ እግዚኣብሔር ኣብ ሰማያዊ ስፍራ ዝተባረኸ ህዝቢ። ሃሌሉያ። ኣብቲ ናይ እግዚኣብሔር ክቡር ስፍራ ብመንፈሳዊ ዘበለ በረኸት ዝተባረኽኩም። ሃሌሉያ፣ ሃሌሉያ። ኣምላኽና ዓብዪ እዩ። ሃሌሉያ። ኢየሱስ ዓብዪ እዩ ኣሕዋተይ። ሃሌሉያ። በዚ ኣምላኽ እዚ ተስፋ ኣይቁረጽን። ሃሌሉያ፣ ሃሌሉያ፣ ሃሌሉያ። ግዜ ስለ ዝኸደ እምበር፣ ሃሌሉያ። መንፈስ እግዚኣብሔር ጥዑም እዩ። ኣምላኽና ጥዑም እዩ። ሃሌሉያ፣ ሃሌሉያ። I can't stop worshiping the Lord. ሃሌሉያ፣ ሃሌሉያ። ኣብ ህላውነቱ ምዃን ጥዑም እዩ። ሃሌሉያ፣ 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 ሃሌሉያ። ኣምላኽ ዝተመስገነ ይኹን። ከመይ ሓዲርኩም? ኣብ ቤት ኣምላኽ እንቋዕ ብሰላም መጻእኩም። እግዚኣብሔር ሰናይ እዩ። ኣብ ቤትና፣ ኣብ ቤቱ ክባርኸና ፈትዩ እግዚኣብሔር። ንዕኡ ምምላኽ ክብረት እዩ። መዘምራን እግዚኣብሔር ይባርኽኩም፣ መመሊሱ ኸኣ ጸጋ የብዝሓልኩም። ሎሚ ጋሻ ካብ ኦቶዋ ዝመጸ፣ ትማሊ ምናልባት ኣብ መርዓ ርኢኹምዎ ትኾኑ፣ እሱ እዩ ከገልግለና። ቅድሚ ገለ መዓልታት፣ ትዝክረኒ ትኸውን፣ ቅድሚ 25 ዓመት ኢና ንፋለጥ ኢልኒ። ኣብ ቃለ ህይወት ኣብ ስነ መለኮት ትምህርቲ የጽንዕ ነይሩ። ኣብኡ ወዲኡ ዝበዝሕ ዕድሚኡ ኣብዚ ደገ የሕሊፍዎ። ኣብዚ ዓዲ ዝነብር ሓውና ፓስተር ሳምሶን ብዝያዳ እሱ ብዛዕባ ርእሱ ዝሃንጽ፣ ብፍላይ ንመንእሰያት ከኣ ዘለዓዕል ነገር፣ ኣብዛ ዕድመ ንእስነቱ እግዚኣብሔር ዝገበረሉ ማእከላይ ምብራቕ ነይሩ። ኣብዚ እውን መጺኡ እግዚኣብሔር እንታይ ዓዩ ብህይወቱ እሱ ክምስክረልና እዩ፣ ቃል ከኣ ከካፍለና እዩ። እግዚኣብሔር ዝተባረኸ ይኹን። ስለዚ ንፓስተር ሳምሶን እንቋዕ ደሓን መጻእካ ንበሎ። Can you hear me now? Can you hear me? ይስማዕ ኣለኹ? Raise your right hand. So that's your left hand, man. እሺ፣ እግዚኣብሔር ይመስገን። ስመይ ሳምሶን እበሃል፣ ሳምሶን ኣፈወርቂ። ትማል ነጊረኩም እየ። ካብ ኦቶዋ እየ መጺአ። ቅድሚ ምዝራብ ምጅማረይ ንምንታይ ዘይንጽሊ? Let's pray. ቅዱስ እግዚኣብሔር ኣምላኽና፣ በዛ መዓልቲ እዚኣ ነመስግነካ ኣለና። ዓቢ ኣምላኽ ኢኻ። So vast እግዚኣብሔር ኣቦ፣ ኣብ ህይወትና ዝገበርካዮ ብዙሕ እዩ። ልዕሊ ኩሉ እግዚኣብሔር ኣቦ ኣፍቂርካና፣ ስለ ዘፍቀርካና ናባኻ ናብቲ ሕቑፎኻ ኣኪብካና ነመስግነካ ኣለና። በዛ ንግሆ እዚኣ እግዚኣብሔር ኣቦ ክትዛረበና፣ ክትምህረና፣ ክትምዕደና ንጽሊ። ቃልካ ኣብ ህይወትና 30፣ 60፣ 100 ክፈሪ ንጽሊ ኣለና። ጎይታ እግዚኣብሔር ንዓይ ንባርያኻ ድማ ክትጥቀመለይ ይጽሊ ኣለኹ። Every word that comes out of my mouth፣ እግዚኣብሔር ካብ ኣፈይ ዝወጽእ ዝኾነ ቃል እግዚኣብሔር ኣቦ ዝሃንጽ ክኸውን፣ ንቤትካ ንመንግስትኻ እግዚኣብሔር ኣቦ ክትጥቀመሉ ብኢየሱስ ክርስቶስ ስም እጽሊ። ኣሜን። ኢየሱስ ጎይታ እዩ። ሃሌሉያ። መጽሓፍ ቅዱስ ገንጺልና ክንዛረብ ኢና። ቅድሚ ቃል ኣምላኽ ምርኣና ግን እግዚኣብሔር ይመስገን። Where is my water? Somebody gave me ማይ ዝሃበኒ ሓው ነይሩ፣ ምሽ? ኣይሃበንን? ይብኒ እዩ። He will be giving me some time. Oh, thank you. ቅድሚ ሕጂ ንፋለጥ ሰባት ኣብዚ ኣለና ዶ? Oh, someone over. Yeah, ቃለ ህይወት። ካልእ ኸ? ዱባይ፣ ጆርዳን፣ ኣቡዳቢ? Nobody. Iraq? You've never been anywhere then. Sudan? Come on, okay. እሺ። ክሳብ by now ምናልባሽ ፈሊጥኩም ትኾኑ ኢኹም ኣብ ኣዲስ ኣበባ ከም ተወለድኩ፣ right? Accent? No? Okay, ኣዲስ ኣበባ እየ ተወሊደ፣ ኣዲስ ኣበባ ዓብየ፣ ኣብ ዩኒቨርሲቲ ከይደ፣ ደሓር ካብ ዩኒቨርሲቲ ጎይታ ጸዊዕኒ። ኣርኪቴክቸር ዲፓርትመንት ኣብቲ ቢልዲንግ ኮሌጅ ናብ ክስታይ ከይደ ክመሃር እዩ ድሌተይ ነይሩ። ፈርስት ይር ኣብ ኣራት ኪሎ ተማሂረ፣ ደን ኣብ ቢልዲንግ ኮሌጅ ክኸይድ እናተዳለኹ እንከለኹ፣ ጎይታ ሕልሚ ርእኒ። ተምሃሮ ዩኒቨርሲቲ ኩሎም ወተሃደራት መስሉ ነይሮም፣ ኣብኡ ተዓጢቖም ኣለዉ። ሓደ ወተሃደር ክዳን ዝተኸድነ ሰብ፣ most presumably በቲ ግዜ እቲ ዝነበረ መንግስቲ፣ ንዓነ ዝዓበኹሉ ደርግ እንድዩ፣ መንግስቱ ሃይለማርያም ዝመሰለ ሰብኣይ መጺኡ፣ ከምዚ ተኸደን፣ ከምዚ ተዓጠቕ፣ ከምዚ ኹን እንዳበለ እንዳመኸሮም፣ እናመዓዶም፣ ኣባይ ክበጽሕ ከሎ ግን እንታይ ኢሉ? Sorry, am I moving around? Okay. እሺ፣ all right, thank you. Thank you. You always gotta have a father. እግዚኣብሔር ይመስገን። So፣ እቲ ዝተዓጠቐ ሰብኣይ ይነግሮም ነይሩ። ናባይ ክበጽሕ ከሎ፣ ካብቲ ናቱ ኣሲስታንት፣ ካብቲ ናቱ ዝሕግዞ ሰብኣይ፣ እቲ መጽሓፍ ሃባ ኢሉ ተቐቢልዎ ሂብኒ። ኣነ I was not happy። ሕጉስ ኣይነበርኩን ክቕበሎ ከለኹ። ምክንያቱ ከምቶም ካልኦት ተዓጠቑ ሰባት፣ ተምሃሮ ክዕጠቕ፣ you know፣ ይርዳእኩም እዩ ምዕጣቕ ገለ Eritreans, like, in the north ገለ። ሕጂ I was not ready። And ግን ምስ ሃበኒ ነቲ ደስት ነይርዎ፣ እቲ መጽሓፍ ምስ ገንጸልክዎ ካርታታት ነይርዎ። እቲ ካርታታት ምስ ረኣኹ፣ እቶም ኣዕሩኽተይ ኣብ ጥቓይ ዝነበሩ፣ "Wow, you are lucky" ኢሎምኒ። "ካርታታት ተዋሂብካ፣ ክተዋግኣና ኢኻ ማለት" ኢሎም። I have no idea Bible school እንታይ ምዃኑ፣ I have no idea preacher እንታይ ምዃኑ፣ I have no idea። Actually፣ ቀሺ ምዃን፣ ፓስተር ምዃን፣ ፕሪቸር ምዃን፣ I'm sorry, I gotta move around, man. ሽግር እዩ ንዓይ። Because ከመይ ጌርካ ፓስተር፣ ቀሺ ገለ ተኾንካ፣ ከምዚ ስራሕ ዘይትደሊ፣ ወይ ድኹም፣ ወይ ዘይርድኣካ። Mind you, my friends፣ ፓስተር ምዃን the most difficult job እዩ ነይሩ። But I never knew። ኣነ እንታይ ሓሲበ ነይረ? ከምዚ ናይ ድኹም ስራሕ ነይሩ ይመስለኒ ነይሩ። ስለዚ ኣነ ክመሃር፣ ኣርኪቴክት ክኸውን፣ then, you know፣ ማቴማቲክስ ከጽንዕ፣ ገለ፣ then ኢንጂነር ክኸውን፣ you know፣ or ዶክተር ክኸውን፣ so on and so forth። ደሓር ፋስት ፎርዋርድ ክገብረልኩም፣ ምክንያቱ ምስክርነት ንገር ስለ ዝበለኒ እምበር፣ I'm prepared to preach the word of God። ናብ ኤርትራ ከይደ። ኤርትራ ምስ ከድኩ፣ ኢንትረስቲንግ እዩ። ኤርትራ ምስ ከድኩ፣ ነቦይ ሓቲተዮ፣ ኤርትራዊ እየ፣ ኣብ ኢትዮጵያ እየ ዝዓበኹ። ፋዘር፣ ኤርትራ በጺሐ ክመጽእ ኢለዮ። ኦኬ፣ ደሊኻ ኢሉኒ። እወ፣ never been to Eritrea። ኦኬ፣ ውግእ ኣይነበረ፣ ገለ ኣይነበረ፣ ሽግር ኣይነበረ፣ ኣብቲ ግዜ እቲ ከይደ ናብ ኤርትራ። ምስ ከድኩ፣ ሰከንድ ይር ዩኒቨርሲቲ ተምሃራይ ነይረ ኣብኡ፣ ኣብ ኢትዮጵያ። ቦርደር ተዓጽዩ። Then I can't come back። ክምለስ ኣይከኣልኩን። ክምለስ ስለ ዘይክእል እንታይ ክገብር ኣለኒ? እግዚኣብሔር ኣቦ፣ እንታይ ኢኻ ደሊኻኒ? ናበይ ክኸይድ? ሕጂ I used every bit of the scriptural knowledge I had። እቲ ኣብ ቃል ኣምላኽ ዝነበረኒ ፍልጠት ኩሉ ተጠቂመሉ። ናበይ ክኸይድ? ክልተ ዓበይቲ ቸርች ነይረን በቲ ግዜ እቲ፣ ቃለ ህይወትን ሙሉ ወንጌልን። ሙሉ ወንጌል ክኸይድ እደሊ፣ ምክንያቱ ብጣዕሚ ጽቡቕ መዛሙር ኣሎ፣ ብጣዕሚ ዓቢ ቴንዳ ኣለዎም፣ ጽቡቕ ደስ ዝብል እዩ። ብዙሓትኩም ትፈልጥዎ ትኾኑ። ትፈልጥዎ ዲኹም? Say something፣ ኣሜን በሉ እስኪ፣ please። Yeah, preach with me። ደሓር ከኣ ቃለ ህይወት ነይሩ፣ ገለ ዓቢ ከምዚ ዓይነት ገዛ ነይርዎም፣ በዚ ኮንቴነራት ገለ ነይሩ፣ ፒክቸር እንዳገበርና ንኸይድ ንመለስ። Then I said፣ "ጎይታ፣ ናበይ ክኸይድ?" Then I remembered፣ okay፣ ፍሊስ ትፈልጡ ኢኹም ምሽ? ፍሊስ እንታይ እዩ ብትግርኛ? ገዲዮን ዝገበሮ ፍሊስ። እንታይ እዩ? Come on, say it። Okay, anyways፣ እቲ ፍሊስ ኣምጽኡ፣ ኣይሰማዕኩምን። ኣምጽኤ 10 ዕጫ ገይረ፣ ዕጫ ምሽ? 10 ዕጫ ገይረ። ሓሙሽተ ሙሉ ወንጌል ዝብል፣ ሓሙሽተ ቃለ ህይወት ዝብል። Guess what? ከምዚ ዓይነ ዓሚተ ሓሙሽተ ልዒለ። ሓሙሽተን፣ there is no bias about it፣ ቃለ ህይወት ይብላ። And I was not happy again። ምክንያቱ ሙሉ ወንጌል ጽቡቕ ጽቡቕ መዛሙር ኣሎ፣ ቃለ ህይወት ከኣ፣ you know። I went and guess who I met? ኣብ ዓለም ብጣዕሚ ፍሉጣት ዝኾኑ ናይ ቴዎሎጂካል ኤጁኬሽን መማህራን ነይሮም ኣብኡ። ገስ ካበይ ከም ዝመጻኹ? ካብ ዩኒቨርሲቲ። ኣብቲ ከይደይ ኮንቴነራት ነይሮም፣ እትው ተበልኩ፣ ጽቡቕ መጻሕፍቲ፣ ዋው፣ ፊሎሶፊ፣ ዋው፣ ሳይኮሎጂ፣ ዋው፣ ቴዎሎጂ ኣይፈልጥን እየ፣ ገና እየ። Then there are theological books። Okay, I started looking. And the guy came፣ እቲ መምህር መጺኡ፣ ኤግዛም ትወስድ ዲኻ መጺኻ ናይ ኤንትራንስ ኤግዛም ኢሉኒ። What is entrance exam? Do you have any? ኢለዮ። ምክንያቱ I am looking around። ምክንያቱ ስራሕ የብለይን፣ ዩኒቨርሲቲ ክኣቱ ይከኣልኩን፣ ኣርኪቴክቸር ዲፓርትመንት ኣይነበረን ኣስመራ ዩኒቨርሲቲ። ስለዚ I had to wait either to physics ክኣቱ ወይ ማትስ ክኣቱ next year. So fast forward, ኤግዛም ወሲደ። He was so impressed. No, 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 ንስኻ ክትኣቱ ኢኻ። ትምህርተይ ጀሚረ ማለት እዩ። ቲዮሎጂ 101 ተጀሚሩ። እግዚኣብሔር ይመስገን። So mind you ኣብቲ ጎይታ ዘርኣየኒ ራእይ ኣሎ፣ ኣብዚ ኸ ኣትየ። ሕጂ ኣነ ኮኔክት ኣይገበርኩን በዚ ግዜ እዚ፣ ምንም ኣይርዳእንን ኣሎ። ክመሃር ጀሚረ። The best teachers like Wilbur O'Donovan, Paul Balski ዝበሃሉ ኩሎም እዚኦም ናይ ዓበይቲ መምሃራን ናይ ቲዮሎጂ ኣብ ዳላስ ቲዮሎጂካል ሴሚናሪ ዝነበሩ ገለ ይምህሩና። ብዙሕ ሕቶታት፣ ብዙሕ ገለ፣ ኦልሞስት ኣፖሎጀቲክስ ናይ ኤርትራ ክንከውን ቀሪብና። በዓል ጀሪ ፋለ ይፅውዑና ነይሮም ኣብ ሙሉ ወንጌል ክንሕግዝ ምስቶም ናይ ሙሉ ወንጌል ዝነበሩ ናይ ቴዎሎጂካል ትሬኒንግ ስቱደንትስ። ሕጂ ኣገልገልቲ ኣቐሽቲ ወይ ፓስተራት ኮይኖም ኣብ ዝተፈላለየ ቦታታት ኣለዉ። ኤኒዌይስ፣ እግዚኣብሄር ነቲ መባእታዊ ትምህርቲ ኣብኡ ምሂሩኒ። ዘን ኣብ ኤርትራ ዝነበርኩም ዝክሩ ተኾንኩም፣ ሓደ ኣገልጋሊ ካብ ክስታይ መፅዩ፣ ኣንግሊካን ፕሪስት እዩ፣ ካብ somewhere in the east, far east እንከውን ሲንጋፖር፣ ካብ ሲንጋፖር መፅዩ ዝክሩ ተኾንኩም፣ ሲንጋፖር መፅዩ። ዘን ገለኹም እግዚኣብሔር የርእየኒ ኣሎ፣ ሚድል ኢስት ክትከዱ ኢኹም። ሃሌሉያ ኢሎም። እስኪ ሃሌሉያ በሉ። Please say it again. Hallelujah. It's not my hallelujah. Say a lot hallelujah. A bigger hallelujah. ኣሜን፣ ኣሜን። ሕጂ ምሳይ ኣለኹም። Anyways, ሃሌሉያ ኢልና we were happy። ምክንያቱ ንሕና ንፅበዮ እንታይ እዩ? Oh, because we had this televangelist telling us about, like, ከመይ ጌርካ ብፕሌን ትኸይድ፣ ከመይ ፕሮስፐር ትኸውን፣ ገለ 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 ኢና ንፅበ ነርና። And guess what? The Lord, you know, the Lord God, our God, a good God፣ እግዚኣብሔር ይመስገን፣ ሰናይ ዝኾነ ኣምላኽና። ኣብ ሙሉ ወንጌል ኣብ ቃለ ህይወት ተጨቃጭቕና ነምልኽ ገለ ገለ ነርና። No, no, this is time to disperse you ኢልና። እግዚኣብሔር ይመስገን። ዲስፐርስ ማለት ክብትነኩም እየ ኢልና። ኣሜን። እንታይ ገይርና? በቲንና። You know how he did it? ኤክስፕሌን ገብረልኩም፣ በቲንና ወፂና ካብታ ዓዲ። ገሌና ኣብ ሱዳን፣ ገሌና ሕጂ ንሕና we ended up in Jordan. This time I'm married, this time I have a kid. ጆርዳን እታ መጀመርያ ቤተ ክርስቲያን ጀሚርናያ ማለት እዩ። ጆርዳን ምስ ከድኩ ኸ the Lord is following me everywhere. ጆርዳን ኤቫንጀሊካል ቴዎሎጂካል ሴሚናሪ ዝበሃል ኣብኡ ኸ ወሲድኒ። ኣብኡ ኸ ኣናዘር ዲግሪ ተማሂረ ማለት እዩ። ኣብቲ ዲፕሎማ እየ ተማሂረ ነይረ፣ ዲግሪ ገይረ። Then I kept on doing it. እግዚኣብሔር ፀዊዕና፣ እግዚኣብሔር ኣርኢና፣ ናብ ዱባይ ከድና። ዱባይ ናይ ሰሊሆም ቤተ ክርስቲያን፣ I was the one who started it. ኣብዚ ነጋሲ ናብ ጎይታ ከይዱ ኣሎ፣ ግን ነጋሲ ምመስከረ ነይሩ። ፅጌ ተልያ ደስ ምበለኒ ነይሩ። She's not around. I love you, ፅጌ። God bless you. God bless you. ነጋሲ was a man of God. He, like, ካብዚ ካብ ዱባይ ሒዙኒ ኸይድ። ረሓፅ እናረሓፀ ዝከረኒ። You might remember it. እናረሓፀ ንዝውር ከይድና፣ ኣብኡ ሰቢኽና ውዒልና፣ ኣብ ኣቡዳቢ ንመፅእ። የማነ እውን ነይሩ በቲ ግዜ፣ ናብ ጎይታ ከይዱ ኣሎ። እቶም ኣሕዋት ሕጂ ኣብ ዝተፈላለዩ ቦታ ተበታቲኖም ኣለዉ። ኣብ ዘለዉ ድማ ኣብኡ ኣለዉ። በዓል ሓድሽ ይምስክሩ፣ የገልግሉ ኣለዉ፣ ይድውሉለይ እዮም። እግዚኣብሔር ይመስገን። ሓደ እዚ ክነግረኩም ከለኹ ሊቪንግ ዝኾነ ቴስቲሞኒ ስለ ዝኾነ እዩ እምበር፣ it's not about to brag about myself ማለት ብዛዕባይ ክነግረኩም ገለ ማለት እቲ ስራሕ እግዚኣብሔር እዩ እቲ ዋና ኣገዳሲ። ሕጂ እንታይ እዩ? I never thought of it. ዱባይ ክኸይድ ቸርች ፕላንት ክገብር፣ ኣቡዳቢ ክኸይድ ቸርች፣ ወይ ድማ ጆርዳን ክኸይድ ቸርች ፕላንት ክገብር ኣይሓሰብክዎን ነይረ። Within all this እግዚኣብሔር ናቱ ስቶሪ ኣብ ህይወተይ ግን ይሰርሕ ነይሩ። And I'm interested in telling you ሎሚ ብዛዕባ ናይ እግዚኣብሔር ታሪኽ እየ ክነግረኩም ደልየ። እግዚኣብሔር ይመስገን። እግዚኣብሔር ንኣብርሃም እንታይ ኢልዎ? "I will bless you and make you a blessing for all nations" ኢልዎ። ክባርኸካ እየ፣ ንኣህዛብ ብምልኦም ድማ ንበረኸት ክገብረካ እየ ኢልዎ። So how? ኦኬ፣ ከመይ ገይሩ ዝባርኸኒ? ከመይ ገይሩ ንበረኸት ክገብረኒ? ስለምንታይ ንበረኸት ክገብረኒ ደልዩ? ፓስተር፣ እዚ ሚሽን መንዝ እዩ፣ ናይ ሚሽን፣ ኣብ ቸርችና ሚሽን መንዝ ንብሎ ኣለና፣ ኣብ ፌብሩዋሪ መብዛሕትኡ ግዜ ናይ ሚሽን መዓልቲ ወይ ድማ ናይ ሚሽን ትምህርቲ ክንመሃር ንደሊ ኢና ምስ በለኒ፣ I was okay, I was jumped at it, like, okay, I will speak on missions. ምክንያቱ missions is my life. እግዚኣብሔር ይመስገን። At the moment ናይ ኢስተርን ሜኖናይት ሚሽንስ ናይ ኢስት ኣፍሪካ ሪጅናል ሬፕሬዘንታቲቭ ኮይነ የገልግል ኣለኹ። እግዚኣብሔር ይመስገን። ናብ መጽሓፍ ቅዱስ ንኸይድ ሕጂ፣ because እቲ ስቶሪ መታን ምስቲ ቃል ኣምላኽ ክኸደልና፣ መጽሓፍ ቅዱስ ንገንጽል ናብ ዘፍጥረት ምዕራፍ 12 ነውጽእ። ኦኬ፣ እግዚኣብሔር ንኣብርሃም ዝተዛረቦ ክፋል እዩ እቲ ምዕራፍ 12 ዘፍጥረት። ካብ ቁጽሪ 1 ክነንብቦ ኢና። እግዚኣብሔር ድማ ንኣብርሃም በሎ፣ ካብ ምድርኻን ካብ ኣዝማድካን ካብ እንዳ ኣቦኻን ኣነ ናብ ዘርእየካ ምድሪ ኣቢልካ ውጻእ። ንዓብዪ ህዝቢ ክገብረካን ክባርኸካን እየ፣ ንስምካ እውን ከዕብዮ እየ፣ ንበረኸት ድማ ክትከውን ኢኻ። ንዝባርኹኻ ክባርኾም፣ ንዝረግሙኻ ድማ ክረግሞም እየ። ዓሌታት ኩላ ምድሪ ድማ ብኣኻ ክባረኹ እዮም። ኣብርሃም ከኣ ከምቲ እግዚኣብሔር ዝበሎ ከደ፣ ሎጥ ድማ ምስኡ ከደ። ኣብርሃም ካብ ካራን ክወጽእ ከሎ ከኣ ወዲ 75 ዓመት ነበረ። ኣብርሃም ድማ ንሳራይ ሰበይቱን ንሎጥ ወዲ ሓዉን ነቲ ዘጥረዮ ጥሪት ኩሉ፣ ነቶም ኣብ ካራን ዘጥረዮ ነፍሳትን ወሲዱ ንምድሪ ከነኣን ክኸዱ ወጹ፣ ናብ ምድሪ ከነኣን ከኣ መጹ ይብለና። እግዚኣብሔር ይመስገን። እግዚኣብሔር ንኣብርሃም በሎ፣ ካብ ኣዝማድካ፣ ካብ እንዳቦኻን ኣነ ናብ ዘርእየካ ምድሪ ውጻእ በሎ። ኣብርሃም ካብ ኡር ከለዳውያን ዝበሃል ቦታ ወይ ድማ ኡር ኪልዳኒስ ይበሃል። ኪልዳኒስ ኣብ ዒራቕ ዝርከብ ቦታ እዩ። ኣብ ሳውዘርን ዒራቕ ዝርከብ ቦታ እዩ። ንኣብርሃም በሎ ክብለና ከሎ ምዕራፍ 12 ቁጽሪ 1 ትጅምር እሞ ምዕራፍ ቁጽሪ 10 ምስ በጻሕካ all of a sudden he jumped ኣብ ከነኣን ዝበጽሐ እዩ ዝመስለካ። ኖ፣ ብጣዕሚ ነዊሕ መገዲ እዩ። I was there። እሱ ታሪኽ ድሓር ክነግረኩም እየ፣ ግን እቲ መገዲ ነዊሕ ምዃኑ ክትግንዘቡለይ ስለ ዝደልየ። ንምንታይ እግዚኣብሔር ክባርኸካ እየ ዝበሎ? ንምንታይ እግዚኣብሔር all of a sudden ንኣብርሃም ዝበሃል ሰብኣይ ዝጸውዖ? ካብኡ ንጅምር ተደኣ ኮይንና፣ ኣብርሃም ቅድሚ ምምጽኡ ካልእ ሰብ ነይሩ ማለት እዩ። ኣብርሃም ቅድሚ ምምጽኡ ካልእ ታሪኽ ነይሩ ቅድሚኡ። ቅድሚኡ ዝነበረ ታሪኽ ሕጂ ኮንቴክስቹዋል ክንከውን እንተ ደኣ ደሊና ወይ ድማ ኣብቲ ኣውዲ ክንጸንሕ እንተ ደኣ ኮይንና፣ ብኣምሓርኛ ኣውዲ ዝበሃል፣ ብትግርኛ እውን ኣውዲ እዩ። ኣብኡ ንጸንሕ እንተ ደኣ ኮይንና ምዕራፍ 11 ኢና ንከይድ። 11 ብዛዕባ እንታይ ይዛረብ? ብዛዕባ ባቤል ይዛረብ። ኣብ ባቤል እንታይ ተገብረ? ምዕራፍ 11 ቁጽሪ 1 ነንብቦ፣ ንመለስ ንድሕሪት። እግዚኣብሔር ድማ፣ ምድሪ ብዘላ ሓደ ቋንቋን ብሓደ ንግግርን ነበረ ትብለና። እዚ እንዳ ናይስ ሓደ ቋንቋ ሓደ ንግግር እንታይ ይኸውን ትብሉ እቲ ቋንቋ? ኣብ ሚድል ኢስት እንከለኹ ዓረብኛ ዓረብ ጥራይ እዩ ነይሩ ይብሉኒ ነይሮም። Because it's very lovely language። ንስኻትኩም ትግርኛ በልኩም ዶ? Okay, imagine. You can imagine anything. It could be Amharic, it could be anything. Swahili, anything. ሓደ ቋንቋ ነበረት። ኮነ ድማ ንምብራቕ ኣቢሎም ምስ ተጓዓዙ ኣብ ምድሪ ሲናኦር ጎልጎል ረኸቡ፣ ኣብኡ ድማ ተቐመጡ። ንሓድሕዶም ድማ ክላ ግዳ ጡብ ንስራሕ እሞ ብሓዊ ንድፈኖ ተባሃሉ። እሞ ጡብ ኣብ ክንዲ እምኒ፣ ጸብሪ ኸኣ ኣብ ክንዲ ኖራ ኮነሎም። ሽዑ ድማ ክላ ግዳ ኣብ ልዕሊ ኩሉ ምድሪ ምእንቲ ፋሕ ከይንብልሲ ከተማን ርእሱ ዝጥንቁር ግንብን ንስራሕ፣ ስምና ኸኣ ነጸውዕ በሉ። Wait a minute። እንታይ ኢሎም ቁጽሪ 4? ሽዑ ድማ ክላ ግዳ ኣብ ልዕሊ ገጽ ኩላ ምድሪ ምእንቲ ፋሕ ከይንብልሲ ከተማን ርእሱ ዘጠንቁር ግንብን ንስራሕ፣ ስምና ኸኣ ነጽውዕ በሉ። ዋው! ሪሰንትሊ ኣዲስ ኣበባ ዝኸደ ሰብ እስኪ ኢድኩም ኣልዕለለይ። ኣዲስ ኣበባ ዝኸደ ሰብ ሪሰንትሊ እንታይ ህንጻታት ርኢኹም ዶ? እንታይ ይብል እቲ ህንጻ? Tell me quickly። ዝረኣኻዮ ህንጻ ሽም ኣለዎ ኣብ ልዕሊኡ? እንታይ ዝብል? ኤድና ሞል ክኸውን ይኽእል እዩ፣ ገብረ ህይወት ህንጻ ክኸውን ይኽእል እዩ፣ ኣየለች ክትከውን ትኽእል እያ። ዝኾነ ሽም ኣለዎ። ኦኬ፣ ሚድል ኢስት ዝነበርኩም ጽጌ ትዝክርዮ ኢኺ ምሽ? ቡርጅ ኣልዓረብ ዝበሃል ህንጻ ኣሎ። እንታይ ማለት እዩ ቡርጅ ኣልዓረብ? ክብሪ ዓረብ ማለት እዩ፣ ወይ ድማ pride, the pride of the Arabs ማለት እዩ። ኣሃ፣ ምናልባሽ ኣብ ኤርትራ ዝነበረ ህንጻታት፣ I don't know፣ ሕጂ ተሰሪሑ እንተኾይኑ። ንሰማማዕ ኣለና ምሽ? Follow me, I'm a teacher. ኦኬ፣ ኣይነገርኩምን ካልእ ታሪኽ ኣብ ኢቫንጀሊካል ቴዎሎጂካል ሰሚናሪ ኣብ ኣዲስ ኣበባ ሚሽን እየ ዝምህር። ስለዚ ኣቴንቲቭ ዘይኮኑ ተምሃሮ እንተ ደኣ ኣለውኒ፣ I will make sure that you are attending. Otherwise, I don't want you to check out. ኣነ እንታይ ሽግር ኣለኒ ኮፍ ኢለ፣ እንተ ደኣ ካብ ኮንቴክስት ወፂኻ፣ I could go China ኣብቲ ኮፍ ኢለ፣ or I could go Japan በፂሐ ክመፅእ እኽእል እየ። I don't want you to do that. ተረዳዲና ኣለና ምሽ? ምሳይ ክትኮኑ ኣለኹ። ኦኬ፣ ምዕራፍ 11 እንታይ ይብለና ኣሎ? ምድሪ ብዘላ ብሓደ ቋንቋን ብሓደ ንግግርን ነበረት። ኮነ ኸኣ ንምብራቕ ኣቢሎም ክኸዱ ከለዉ፣ ክላ ኣይንኸይድ ኢና፣ ኣይንብተን ኢና፣ ፋሕ ከይንብል እንታይ ንግበር? ንርእሱ ንሰማይ ዝጥንቁር እንታይ ንግበር? ህንፃ ንግበር። ደሓር ከኣ ሽሙ ብምንታይ ንግበሮ? ብሽም እግዚኣብሔር ንጸውዖ በሉ። ኣይበሉን። ብሽም መን ንጸውዖ? ብሽምና በሉ እስኪ። ብሽምና በሉ እስኪ። ብቕልጽምና ኢልኩም ዶ? ይመስል ዶ ንዓኹም? ይመስል ዶ ንዓይ? ብጽፍርና ዶ ይመስል? Okay, we will get there. Okay, እንታይ ማለት እዩ? These guys are about them, like, about I, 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 I ዝብል። Okay. ቀደም ነይሩ ኣብ ሓደ ሰብኣይ ሲ ደብዳቤ ጽሒፉ ኣብቲ ቸርችና እዩ ኣብ ቃለ ሕይወት። ሕጂ ጽሒፉ ኣነ ከምዚ፣ ኣነ ከምዚ፣ ኣነ ከምዚ። I think raise ይደልዩ መስለኒ ወይ some kind of, like, you know, recognition ይደልዩ። ደሓር እቲ ዘንብቦ ሓላፊ፣ I don't wanna tell you the name፣ ብቀይሕ እቲ ኣነ፣ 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 ኣነ ሰሚሩሉ። ደሓር ነቲ ደብዳቤ መሊሱ ሂቦ፣ እስኪ ኣንብቦ ኢልዎ። ምስ ረኣዮ ቀይሕ መሊኣ ኣላ እታ ፔጅ። እንታይ እዩ ዝብል? ኣነ በል እስኪ። ኣነ፣ ኣነ፣ ኣነ። ዎው፣ ዎው፣ ዎው ኢሉ። ኦኬ። ሕጂ ፍሬን ሒዙ እቲ ሰብኣይ ማለት እዩ። Change of attitude ገይሩ። ምክንያቱ ኣነ፣ ኣነ ኣይኮነን። It is Purpose Driven Life ዝብል መጽሓፍ ተደኣ ኣንቢብኩም ወይ ድማ The Purpose Driven Church ዝብል መጽሓፍ ተደኣ ርኢኹሞ፣ ሪክ ዋረን ዝበሃል ሰብኣይ፣ he said እንታይ ኢሉ? "It is not about you" ኢሉ ክጅምር ከሎ እታ መጽሓፍ። ኣብዛ ዓለም መጽየ ኣለኹ፣ ምድሪ ኩላ ኣብ ጥቓይ ክትኮልል ወይ ድማ ኣባይ ክትኮልል ክብል የብለይን። It's not about me, it's about God. ኦኬ፣ ንድሕሪት ክንምለስ ኢና። ንምንታይ ነዚ ምድሪ ንሰማይ ዝጥንቁር ግንቢ ኣይንስራሕ፣ ንስራሕ ንዝብል ሓሳብ ዝተቃወምኩ ወይ ድማ ደስ ዘይበለኒ ወይ ድማ ብሓደ ክንሪኦ ከለና ደስ ዘይበለና? ንመለስ። መጀመርያ ትማሊ ሓውና ክምህር ከሎ እንታይ ኢሉ? ብዛዕባ ቃል ኪዳን ተዛሪቡ፣ ብዛዕባ እግዚኣብሄር ዝደኮኖ ቃል ኪዳን ክዛረብ ከሎ ኣብ ዘፍጥረት ምዕራፍ 1 ነይሩ። ኣብ ዘፍጥረት 1 ቁጽሪ 28 መጽሓፍ ቅዱስ ኣለኩም ምሽ? ፓስተርና እንታይ ይብል? Turn on your iPhones ይብል። ኦ ድማ ኣይፎንኩም ክፈቱ እሞ get your Bibles. ኦኬ፣ ምዕራፍ 1 ቁጽሪ 28 ነንብብ። Quickly, quickly, quickly. እግዚኣብሔር ይመስገን። 1:28 እንታይ ይብል? ኣምላኽ ከኣ ባረኾም፣ ኣምላኽ ድማ ፍረዩን ተባዝሑን፣ ንምድሪ ከኣ ምልእዋን ምለኽዋን፣ ንዓሳ ባሕርን ንኣዕዋፍ ሰማይን ኣብ ምድሪ ለመም ንዝብል ኩሉ እንስሳን ከኣ ግዝእዎም በለ። ኣምላኽ ከኣ እንታይ ይብሎም? ባረኾም። ኣምላኽ ከኣ እንታይ ኢልዎም? ፍረዩን ተባዝሑን። እስኪ ፍረዩን ተባዝሑን በሉ። Oh, say it again. ፍረዩን ተባዝሑን በሉ። ንምድሪ ድማ ምልእዋ። እዚ ለበዋ ድዩ ወይስ ትእዛዝ? እንታይ እዩ? ትእዛዝ እዩ። ፍረዩን ተባዝሑን። ሕጂ there is no neutral ground። ካብ ትፍጠረላ መዓልቲ ጀሚሩ ኣብ ህይወት ጠጠው ኦርጋኒክ ክሳብ ዝኾንካሉ መዓልቲ፣ ካብ ተፈጠርካላ ግዜ ጀሚሩ ኒውትራል ግራውንድ የለን። ወይ ናብ ድሕሪት ሸተት ትብል ወይ ናብ ቅድሚት ትስጉም። ኦ ኣነ I'm cruising ገለመለ፣ I'm okay, I'm fine ገለመለ ዝበሃል ነገር የለን። You are either backsliding or you are shooting up። እግዚኣብሔር ይመስገን። ስለዚ ሕጂ let's go here። እንታይ ተባሂልካ ኣለኻ? እንታይ ተባሂልክ ኣለኺ ሓፍተይ ሓወይ? ፍረዩን። ደሓር ጎይታ የሱስ ክርስቶስ መጺኡ ነቲ ዘይመፍረይ እንታይ ክገብሮ እዩ? ቆርጾ እዩ፣ ማለት ቅጽልጽሎ እዩ፣ ቆርጾ እዩ። ኦኬ፣ ሕጂ እቲ ምፍራይ ምብዛሕ part of our DNA እዩ። እግዚኣብሔር ይመስገን። እግዚኣብሔር ክፈጥረና ከሎ ክንበዝሕ ክንፋረ፣ it's not only about reproduction፣ ከምቲ ንሓስቦ ንሕና ተመሪዕና ቆልዑት ምውላድ ጥራይ ኣይኮነን። እሱ እውን one of the blessings of God እዩ። እግዚኣብሔር ዝባረኸና በረኸት እዩ። ኣብ ልዕሊኡ ድማ እግዚኣብሔር ይመስገን ብዙሓት በረኸታት እግዚኣብሔር ክባረኸና ደልዩ ኣሎ። ምስ ግዜይ ክጎይ ክፍትን እየ፣ ምክንያቱ ቫስት ኤሪያ እየ ከቨር ክገብር ደልየ ዘለኹ። እግዚኣብሔር ይመስገን። ሕጂ ፍረዩን ተባዝሑን ንምድሪ ድማ ምልእዋ። ኦኬ፣ ትእዛዝ እዩ። ትእዛዝ ዶ ተኸቢሩ ኣይተኸብረን? እሱ ሓደ ሕቶ እዩ። ምዕራፍ 3 ክትሪኦ ከለኹም እንታይ ኮይኑ? ኣዳምን ሄዋንን ወዲቖም፣ ሓጢኣት ኣብ ምድሪ መጸ። ብሰንኩ ድማ ኣቤል ንቃየል ቀቲልዎ። Oh yeah, thank you so much. On purpose እያ ገይራ። ቃየል ንመን ቀቲልዎ? ንኣቤል ቀቲልዎ። You're with me then. ስለዚ the story goes on። ሽግር መጸ፣ ደሓር እግዚኣብሔር ኣብ ደቂ ሰባት ሓዘነ። ናብ ምዕራፍ 6 ክወስደኩም እየ። This is a, like, perspective እየ ክሕዝ ደልየ ዘለኹ። እግዚኣብሔር ይመስገን። ስለዚ it's a survey, so we're jumping from chapters to chapters። ምሳይ ኣለኹም ምሽ ዶ? ኣለኹም ዶ? እሺ፣ ጌታ ይመስገን። ምዕራፍ 6። አንዳንዴ ጣቢያ ቀላቅላለሁ። ሶሪ፣ ኣምሓርኛ እንተ ደኣ እቲ ቱን ክንገብሮ ኢና፣ እቲ ሬድዮ ናብ ትግርኛ። ምዕራፍ 6 ብዛዕባ ቋንቋታት ስለ ንዛረብ ድማ you will see the blessing of it። እሺ፣ ሓራይ። ኦኬ፣ ምዕራፍ 6። Well, let's go። ምዕራፍ 6 እንታይ ኮይኑ? እግዚኣብሔር ምስ ኖህ ተዘራረበ። "I'm really not happy with humans" ኢሉ። ምስ ደቂ ሰባት ኣይተሓጎስኩን ኢሉ። ምስ እስራኤል ኣይኮነን ዝብል ዘሎ ክሳብ ሕጂ። ምስ ኤርትራውያን ኣይኮነን ዝብል ዘሎ ክሳብ ሕጂ። ምስ ደቂ ሰባት እዩ ሽግሩ። ደቂ ሰባት ፕሮብለም ይፈጥሩ ኣለዉ፣ they are not good። ስለዚ እንታይ ክገብር እየ? I will instruct them። ብማይ ኣይሂ ድማ ክትፍኦም እየ ኢልዎ። ድሓር ግን ንዓኻ ሴቭ ገብረካ እየ። ሴቭ ገይርዎ። ምዕራፍ 9 ክንከይድ ከለና ቁፅሪ 1 ነንብቦ። ኣምላኽ ከዓ ንኖህን ንደቁን ባረኾም፣ በሎም ድማ፣ "ፍረዩን ተባዝሑን፣ ንምድሪ ከዓ ምልእዋ፣ ኩሉ ኣራዊት መሮሩን ኣዕዋፍ ሰማይን ብኣኻትኩም ይፍራሕን ይሰንብድን።" ሃሌሉያ። ሕጂ ንሕና ንስንብድ እምበር ንሶም ኣይስንብዱን ኣለዉ፣ ግን we will get there። እግዚኣብሔር ይመስገን። ግን እታ ፖይንት እንታይ እያ? ፍረዩን ተባዝሑን። እስኪ እንደገና ፍረዩን ተባዝሑን በሉ። You're not gonna get tired of this። እሺ፣ ፍረዩን ተባዝሑን። እግዚኣብሔር ይመስገን። ሕጂ ሰከንድ ታይም ኢልዎም፣ ፍረዩን ተባዝሑን። እንታይ ከዓ ግበሩ? ንምድሪ ከዓ ምልእዋ። ንምድሪ ከዓ ምልእዋ። ፍረዩን ተባዝሑን ንምድሪ። ምዕራፍ 1 ቁፅሪ 28፣ before the fall፣ ቅድሚ ውድቀት፣ እግዚኣብሔር ንኣዳምን ሄዋንን ፍረዩን ተባዝሑን፣ ንምድሪ ድማ እንታይ ግበርዋ? ምልእዋ ኢልዎም ኣሎ። እግዚኣብሔር ይመስገን። ባንክ ኣካውንት ዘለዎ ሰብ እስኪ ኢዱ የልዕለለ። Come on, every one of you have። I'm not asking a man። ገንዘብ ሃቡን ኣይብልን። I would። ኦኬ፣ ሕጂ ኣሴት ኣለኩም፣ ምሽ ዶ? ቁሩብ ላያቢሊቲ፣ ክሬዲት ካርድ ሕጂ ላያቢሊቲ ኣለኩም። You know, you have some asset። For example, ቢልዲንግ እንተ ደኣ ኣሊኩም ኣሴት እዩ። You know፣ ቁሩብ some accounting knowledge ኣለና ክብል ደልየ። Some accounting knowledge እንተ ደኣ ኣሊና፣ ምክንያቱ ግድን ኣካውንቲንግ ኖሌጅ ከድልየና እዩ ሰርቫይቭ ንክንገብር ኣብዚ ኢንቫይሮንመንት። ከምኡ እንተ ደኣ ኮይኑ፣ እቲ ኒውትራል ግራውንድ ከም ዘየሎ ሕጂ ተረዲእኩም ኣሎ። You gotta work always። ሞርጌጅ ተሊካ ክትከፍሎ ኢኻ፣ ኣዘርዋይስ ክስሕበካ እዩ። Right? Either you go forward or backward። ስለዚ ሕጂ እንታይ ክኸውን እዩ? ኒውትራል ግራውንድ ስለ ዘለ ኩሉ ግዜ መልቲፕላይ ክትገብር፣ ክትፋረ፣ ክትበዝሕ። It is in your DNA። That's why the system is set up። ኦኬ፣ ሕጂ ብዛዕባ እቲ ሲስተም ገለገለ ብዛዕባ ካልእ ኣይኮንኩን ክዛረብ ደልየ። Let's stay here። እግዚኣብሔር ይመስገን። ናው ፍረዩን ተባዝሑን ምድሪ ድማ ምልእዋ። ምዕራፍ 9 ኢልዎም። ምዕራፍ 1 ቁፅሪ 68 ከምኡ ኢልዎም። 9 ቁፅሪ 1 ከምኡ ኢልዎም። 11 ክንበፅሕ ከለና እንታይ ኮይኑ? ላ ላ ላ ላ ላ ኢሎም። ብትግርኛ እንተኮይኑ፣ ብዓረብ እንተኮይኑ፣ ወይ ብኣማርኛ ከሆነ ኣይ በፍጹም አንሄድም ከዚህ ኢሎም። ብኦሮሚንፋ እንድዒ እንታይ ምዃኑ ትኽእሉ ዲኹም? ኦሮምፋ ካልእ ቋንቋ ዝኽእል ካልእ ሰብ ኣሎ? ስዊድሽ? ኦኬ፣ ኣይንኸይድን ኢሎም። ስለዚ እግዚኣብሔር እንታይ ገበረ? ንቐጽል እቲ ታሪኽ። ቁፅሪ 5፣ ሕጂ ምዕራፍ 11 እየ ዘለኹ። ቁፅሪ 4፣ ሽዑ ድማ ኣኽላግዳ ኣብ ልዕሊ ኩሉ ገጽ ምድሪ ምእንቲ ፋሕ ከይንብልሲ ከተማን ርእሱ ሰማይ ዝጥንቁርን ግንቢ ንስራሕ፣ ስምና ኸኣ ክንጽውዕ በሉ። እግዚኣብሔር ከኣ ነቲ ደቂ ሰብ ዝገበርዎ ከተማ፣ ዝሰርሕዎን ዝገበርዎ ከተማ ግንብን ክርኢ ወረደ። እግዚኣብሔር ድማ፣ "እንሆ ኩላቶም ሓደ ዘረቦም፣ ሓደ ህዝቢ እዮም፣ መጀመርታ ግብሮም ከኣ እዚ እዩ፣ ካብ ሕጂ ድማ ካብ ዝገብርዎ ኢሎም ዝሓቀንዎ ዘበለ ዝኽልክሎም የልቦን። እምበኣር ማንም ንዘረባ ብጻዩ ምእንቲ ከይሰምዕሲ ንዑ ንውረድ፣ ብኡ ድማ ዘረብኦም ንደባልቕ" በለ። እግዚኣብሔር ድማ ኣብኡ ናብ ልዕሊ ገጽ ኩላ ምድሪ ፋሕ ኣበሎም። ካብኡ ናብ ልዕሊ ገጽ ኩላ ምድሪ ፋሕ ኣበሎም። ምስራሕ እታ ከተማ ኸኣ ገደፉ። Now God is intervening። እግዚኣብሔር ይመስገን። To begin፣ መጀመርያ God was intervening። ሕጂ እውን ኢንተርቪን ንገብር ኣሎ፣ ወይ ድማ ጣልቃ ገብነት ይበሃል ብኣምሓርኛ፣ ብትግርኛ ኸኣ እንታይ እዩ? ጣልቃ ይኣቱ። It's not even different። ጣልቃ ይኣቱ፣ ገብነት ይኣቱ። ኦኬ፣ እንታይ ይገብር? ጣልቃ ይኣቱ። Because he is the owner and the finisher። ኣብ ሓድሽ ኪዳን ናይ እምነትኩም ጀማሪኣን ደምዳሚኣን ስለ ዝኾነ እግዚኣብሔር ይመስገን። ጣልቃ ክኣቱ ግድን እዩ። ኣብ ጉዳይ ቤቱ የእትዎ ስለ ዝኾነ። So ፋሕ ኣቢልዎም። መብዛሕትኡ ሰብ ናይ ቋንቋ ምድብላቕ ከም ከርስ ይሓስቦ እዩ፣ ወይ ድማ ከም መርገም ይሓስቦ እዩ። ኣብዚ ክፋል ክንሪኦ ከለና ግን እግዚኣብሔር ንደቂ ሰባት ባሪኽዎም። እንታይ ኮ ኮይኑ እዩ ባሪኽዎም? ምዕራፍ 9፣ ምዕራፍ 6 ርኢኹም ኣለኹም፣ ብማይ ኣይሂ ጠፊኦም። ምዕራፍ 7 እዩ እቲ ማይ ኣይሂ ኮይኑ፣ ካብ 6 ጀሚርኩም ክሳብ 9 ዘሎ እቲ ማይ ኣይሂ ኮይኑ፣ እቲ ታሪኽ ኮይኑ ጠፊኦም ደቂ ሰባት። ደቂ ሰባት ምእንቲ እንደገና ከይጠፍኡ እግዚኣብሔር እንታይ ክገብር ኣለዎ? ቋንቋኦም ክደባላልቆ ኣለዎ። ስለዚ ኣይረዳድኡን። እቲ ክፉእ ሕጂ ኮንቴይንድ ኮይኑ፣ ኮንቴይንድ ወይ ድማ ተሓፂሩ። ስለዚ ኣብ ትግርኛ ዘሎ ቋንቋ ክፋእ ኣብ ትግርኛ ተሓፂሩ፣ ኣብ ኣምሓርኛ ድማ ከምኡ። ሳውዝ ክትከዱ ከለኹም ኣብ ስዋሂሊ go down to South Africa, go up to Arab world, go up በዚ መፁ ብኩሉ ኩሉ ዓይነት 27,000 different languages ከም ዘለዉ ሰባት ይዛረቡ፣ ኣንትሮፖሎጂስት ይዛረቡ። ካብኡ ላዕሊ እውን ክኸውን ይኽእል እዩ፣ ዝተፈላለየ ዳያሌክት ስለ ዘለዎ። ሕጂ God is the author። ደባሊቕዎ ቋንቋ። እግዚኣብሔር ይመስገን ስለ ዝደባለቖ። ንምንታይ? ዳይቨርሲፋይ ስለ ዝገበረና እግዚኣብሔር ይመስገን። ቋንቋ ምድብልቑ፣ ታይታኒክ ትበሃል ሙቪ ርኢኹም ዲኹም? ታይታኒክ ዝረኣየ? ሕጂ ናብ ሙቪ ክመልሰኩም፣ ድቃስ ከይሕዘኩም። ታይታኒክ ኣይትሰጥምን እያ ይብሉ ነይሮም። ንምንታይ? ኮምፓርትመንት ገይሮምላ። ኮምፓርትመንት ማለት ነነፍሲ ወከፍ ገዛ ወይ ድማ መደቀሲ ኣብታ መርከብ ማይ እንተኣትይዎ ንዑ እንተሓፂሮሞ ካልእ ቦታ ማይ ክኣቱ ይክእልን እዩ። ስለዚ በቲ ናቶም ግምት ታይታኒክ ክትሰጥም ኣይትኽእልን እያ። እቲ ጸገም ግን እቲ ኣይስበርግ እቲ ዝረኸባ በረድ ንፍርቂ ጨዲድዋ። ስለዚ ፍርቂ ገዛውቲ ብምልኦም ኣብታ ታይታኒክ ዘለዉ መደቀስታት ኩለን ማይ ኣትይዎ። ስለዚ ክትሰጥም ግድን ኮነ። ልክዕ ከምኡ ንሕና ብሓደ ቋንቋ፣ ብሓደ ጌጋ ከይንሰጥም እግዚኣብሔር እንታይ ክገብር ነይርዎ? ክዓጽዎ ነይርዎ ነቲ ቦታታት ብቋንቋታት። ስለዚ ሕጂ ባክግራውንደይ ወዲአ ኣለኹ፣ መግቢያ ይበሃል ክንሰብክ ከለና። ሕጂ ናብቲ ባዲ ክኣቱ እየ። Are you with me? ናብ ምዕራፍ 12 ንኺድ። እግዚኣብሔር ድማ ንኣብርሃም በሎ፣ ካብ ምድርኻን ካብ ኣዝማድካ ካብ እንዳ ኣቦኻን እንዳ ኣነ ዘርእየካ ምድሪ ውፃእ በሎ። እና ከምዚ ኢልዎ፣ "I will bless you and make you a blessing for all nations." እንታይ ኢልዎ? ንዓብዪ ህዝቢ ክገብረካን ክባረኸካን እየ፣ ንስምካ እውን ክዕብዮ እየ፣ ንበረኸት ድማ ክትከውን ኢኻ። ንዝባርኹኻ ክባርኾም፣ ንዝረግሙኻ ድማ ክረግሞ እየ፣ ዓሌታት ምድሪ ድማ ብኣኻ ክባረኹ እዮም። እስኪ ብእንግሊሽ ክንብሎ ምደለኹ፣ "I will bless you" በሉ እስኪ፣ "and make you a blessing for all nations." Nations ንኹሉ ቋንቋታት። Nations ማለት ኣህዛብ ወይ ድማ ህዝብታት ማለት እዩ። ኣህዛብን ህዝብታትን ኣብ ቋንቋና ይጋራጨወና እዩ። ኣህዛብ ክበሃል ከሎ ኣይሁድ ዘይኮኑ ይመስለና እዩ። እወ እዩ። ህዝብታት ድማ ኣይሁድ ዘይኮኑ ብምልኦም ምስ ኣይሁድ ኩሎም ህዝብታት ብመን ክባረኹ እዮም ኢልዎ? ብኣብርሃም። መጀመርያ ግን እንታይ ክገብረካ እየ? "I will bless you." ሕጂ ናብኡ ኢና ክንኣቱ፣ እግዚኣብሔር ይመስገን። ሕጂ እግዚኣብሔር ንኣብርሃም ክባርኸካ እየ ኢልዎ፣ ንበረኸት ድማ ንብምሉእ ምድሪ ክገብረካ እየ ኢልዎ። ካብኡ ኣብርሃም፣ ካብ ኣብርሃም መን ወፀ? ይስሐቅ ወፀ። ካብ ይስሐቅ ድማ ያዕቆብ። ያዕቆብ ድማ 12 ነገድ ኮነ። 12 ነገድ ያዕቆብ መን ይበሃል? ብካልእ ኣዘራርባ እስራኤል ይበሃል። ሕጂ እቲ ተንብብዎ መጽሓፍ ቅዱስ ኣብ ብሉይ ኪዳን ዘሎ ታሪኽ ብምሉኡ ብዛዕባ መን እዩ ዝዛረብ? እስራኤልን ኣብ ከባቢኣ ዘለዉ ኔሽንስ ወይ ድማ ኣብ ጥቓኣ ዘለዉ ህዝብታት እዩ ዝዛረብ። ኣብ መን እዩ ግን ዘተኩር? ኣብ እስራኤል። ሕጂ ይመሳሰል ዶ እቲ ታሪኽ? መጀመርያ እግዚኣብሔር ንኖህ ጸውዐ እሞ ምስ ኖህ ጥራይ ይዘራረብ ነይሩ። ምስ ኖህ ተዘራሪቡ ንዓለም እንታይ ክገብራ ከድሕና፣ ጀጅመንት ኦፍ ጋድ፣ ናይ እግዚኣብሔር ፍርዲ ናብ ምድሪ ክመጽእ ከሎ ዓለም ኩላ ከይትጠፍእ ብኖህ ገይሩ ኣራዊት መሮርን እንስሳ ዘገዳም ወይ ዘቤት ዝበሃሉ ኩሎም ፕላስ ኖህ ምስ ፋሚሊኡ ደቂ ሰባት ድሒኖም። ንሰከንድ ታይም እግዚኣብሔር እንታይ ይገብር ኣሎ? ብኣብርሃም ገይሩ ንእስራኤል ጸዊዑ ብእስራኤል ኣቢሉ ንዓለም ከድሕና እዩ። እዚ ታሪክ ሕጂ does it make sense? ይርድኣኩም ደሎ ናበይ ንኸይድ ከም ዘለና? ሕጂ ብድሕሪኡ እግዚኣብሔር ይመስገን ካብ እስራኤል መን ከም ዝወፀ ንፈልጥ ኢና። ካብ ሕቆ ኣብርሃም መን ከም ዝወፀ ንፈልጥ ኢና። ጎይታናን መድሓኒናን ኢየሱስ ክርስቶስ ካብ ቤት እስራኤል ከም ዝወፀ ንፈልጥ ኢና። ኣብ ቤተልሔም ይሁዳ ከም ተወልደ ንፈልጥ ኢና። ግን ኣብኡ ቅድሚ ምብጻሕና ሓደ ክልተ ኤግዛምፕል ክበኩም እየ። እግዚኣብሔር "I will bless you and make you a blessing for all nations" ምስ በሎ ኣባናን ኣባይን ኣባኻትኩምን እዚ ታሪክ ከመይ ከም ተፈጸመ ኣብ ህይወተይ ብተግባር ከመይ ከም ተፈጸመ ክርኢ ኢና። እግዚኣብሔር ይመስገን። ኣባኻትኩምን ርግጸኛ እየ ከምዚ ዓይነት ታሪክ ከም ዘሎ። ሕጂ መጽሓፍ ቅዱስኩም ኣብ ካልኣይ ነገስት ምዕራፍ 5 ክንግጽሉ ኢኹም ምሳይ። እግዚኣብሔር ይመስገን። ካልኣይ ነገስት ምዕራፍ 5። Okay, I'm used to my iPhone, so, like, እዚ ግዜ ከይወስድ በዚ ክጥቀም እየ። If you have your iPhones, you can read it with me. ንእማን ድማ ንንጉስ ሶርያ ሓለቓ ሰራዊቱ፣ እግዚኣብሔር ንሶርያ ብኡ ድል ሂብዎ ነበረ እሞ፣ ድል ወይ ድማ ዲል ሂብዎ ነበረ እሞ፣ ኣብ ቅድሚ ጎይትኡ ዓብይን ክቡርን ሰብ ነበረ። እቲ ሰብኣይ ከኣ ብርቱዕ ጀግና ነበረ፣ ግናኸ ለምጻም ነበረ። ሶርያውያን ድማ ሓደጋ ክወድቁ ወጺኦም ነበሩ። ካብ ምድሪ እስራኤል ከኣ ንእሽቶ ጓል ማሪኾም ወሰዱ። ንሳ ድማ ኣብ ቅድሚ ሰበይቲ ንእማን ተገልግል ነበረት። ንእመቤታ ኸኣ፣ "ጎይታይሲ ኣብ ቅድሚ እቲ ኣብ ሰማርያ ዘሎ ነቢይ እንተ ዝህሉ፣ ሽዑ ካብ ለምጹ ምሓወየ ነይሩ" በለት። ንእማን ከኣ ኣትዩ ንጎይትኡ፣ "እታ ካብ ምድሪ እስራኤል ዝመጸት ጓል ከምዝን ከምዝን ኢላ ተዛሪባ" ኢሉ ነገሮ። እቲ ንጉስ ሶርያ ድማ፣ "እምበኣርሲ ኪድ፣ ኣነ ኸኣ ንንጉስ እስራኤል ደብዳበ ክሰደሉ እየ። ሽዑ 10 ታለንት ብሩርን 6000 ሲቃል ወርቅን 10 ለውጢ ክዳውንትን ምስኡ ሒዙ ኸደ። ነታ ደብዳቤ ድማ ንንጉስ እስራኤል ኣብጽሕሉ፣ ንሳ ከምዚ ኣብጽሓሉ። ንሳ ድማ ከምዚ ትብል፣ ሕጂ ኸኣ፣ ኖ፣ ንሳ ከምዚ ትብል፣ ሕጂ ኸኣ እዛ ደብዳቤ እዚኣ ምስ መጻትካ፣ እንሆ ንእማን ጊልያይ ካብ ለምጹ ክትሕውዮ ኢለ ናባኻ ሰዲድዮ ኣለኹ።" ኮነ ድማ እቲ ንጉስ እስራኤል ነታ ደብዳቤ ምስ ኣንበባ ክዳውንቱ ቀዲዱ፣ "ነዚ ሰብኣይ እዚ ካብ ለምጹ ከሕውዮ ኢሉ ዝሰደለይ ዝቐትልን ዘሕውንሲ ኣነ ዶ ኣምላኽ እየ? ንሱስ ምኽንያት ጥራይ ይደለኒ ከም ዘሎ በጃኹም ፍለጡን ረኣዩን" በለ። ኮነ ድማ ኤልሳእ እቲ ናይ ኣምላኽ ሰብ፣ እቲ ንጉስ እስራኤል ክዳውንቱ ከም ዝቐደደ ምስ ሰምዐ፣ ናብቲ ንጉስ ልኢኹ፣ "ስለምንታይ ኢኻ ክዳውንትኻ ዝቐደድካ? ኣብ እስራኤል ነቢ ከም ዘሎ ክፈልጥሲ ናባይ ይምጻእ" በሎ። ሃሌሉያ። Can you see the confidence? ኣብ እስራኤል ነቢ ከም ዘሎ። There is a king in Israel. ኣብ እስራኤል ንጉስ ኣሎ፣ ግን ኣብ እስራኤል ድማ እንታይ ኣሎ? ነቢ ኣሎ። እግዚኣብሔር ይመስገን። Who is connected to the source። እግዚኣብሔር ይመስገን። ኣሜን። ሃሌሉያ። Now I'm gonna preach, okay? He is connected to the source. ኣብ እስራኤል ነቢ ከም ዘሎ ክፈልጥሲ ስደዶ ናባይ ኢልዎ። እግዚኣብሔር ይመስገን። ኤልሳእ ከኣ ናብ ልኡኽ፣ ወል፣ ኣብ ቁጽሪ 6፣ 8 ድየ ዘሎ? 8? 9 በጺሑ። ዋው። ንእማን ከኣ፣ thank you so much, brothers. ንእማን ከኣ በፍራሱን ብሰረገላታቱን መጺኡ ኣብ ኣፍ ደገ ቤት ኤልሳእ ደው በለ። Can you see? ትርእይዎ ኣለኹም? How it is እቲ ድራማ። Okay, let's read it. ንወዳእዮ እሞ። ኤልሳእ ከኣ ናብኡ ልኢኹ፣ ናብ ልኡኹ ሰዲዱ፣ "ናብ ዮርዳኖስ ኪድ እሞ ሸውዓተ ሳዕ ተሓጸብ፣ እቲ ስጋኻ ድማ ጥዑዩ ክምለሰካ ክትጸርዮን ኢኻ" በሎ። ንእማን ከኣ ኮርዩ ኸደ። እንሆ ኣነስ ብርግጽ ወጺኡ ብስም እግዚኣብሔር ኣምላኹ ተማህሊሉ፣ ነቲ ለምጺ ዘለዎ ስፍራ ብኢዱ ዳህሲሱ ዘሕውየኒ መሲሉኒ ነይሩ። ኦ፣ ገለ መለ፣ ገለ መለ ኢሉ ዘይቲ ለኻኽዩ፣ ገለ ተንኪፍኒ፣ ንዓ ውደቕ፣ ፉፍ፣ ገለ፣ ገለ ኢሉ፣ ገለ ድራማ ሰሪሑ፣ ገለ ከድሕነኒ ተጸብየ ነይረ። ኣለኹም ምሳይ ምሽ? I just wanna, you know, pick you up. እዩ፣ ግን ኣይኮነን። Just simple. እግዚኣብሔር ይመስገን። I love the simplicity of God. እግዚኣብሔር simple። ሓደ መዓልቲ፣ this is very funny. እግዚኣብሔር ይዛረበኩም ዶ ኣይዛረበኩም? The simple inner voice፣ በቃ እቲ ጸጥ ዝበለ ቮይስ ክዛረበኩም። እግዚኣብሔር ነጎድጓዳማ ኣብ ዝኾነ ድምፂ እውን ክዛረበኩም ይኽእል። ድራማቲክ ብዝኾነ መገዲ እውን ክገለጸልኩም ይኽእል እዩ። ሲምፕሊ እውን ክዛረብ፣ ብሓውኻ እውን ክዛረበካ ይኽእል እዩ። ክንዛረብ ኢና፣ እግዚኣብሔር ይመስገን። ደሓር ከምኡ መሲሉ ነይሩ። 12፣ ካብ ኩሉ ማያት እስራኤል ሲ ርባታት ደማስቆን ኣባናን ፋራጳጳን ግዳ ኣይበልጽን እዩ? ኣብኡ ተሓጺበ ዶ ኣይምጸረኹን ነይረ በለ። ተናዲዱ ኸዓ መሊሱ ኸደ። ተናዲዱ ኸደ ብለና። ደሓር thank God for helpers and thank God for this particular helper. ገላኡ ድማ ቅርብ ኢሉ ኢሎም እንታይ ኢሎም? "ኣቦየ፣ ነዚ ነቢ ጽኑዕ ነገር ተዛረበካስ ኣይምገበርካዮ ዶ? ተሓጸብ እሞ ጽረ እንተበለካ ግዳ ከመይ?" ኢሎም ተዛረቦ። ደሓር ሽዑ ወሪዱ ኣብ ከም ዘረባ ናይ ኣምላኽ ሰብ ኣብ ዮርዳኖስ ሸውዓተ ግዜ ጠሓለ፣ ስጉ ኸዓ ከም ስጋ ንእሽቶ ቆልዓ ኮይኑ ተመልሰ፣ ጸረዮ። ሽዑ ንሱ ቁጽሪ 15 ኣብ መጽሓፍ ቅዱስኩም ኣስምሩሉ። እንታይ ይብል? ሽዑ ንሱ ምስ ዘሎ ጭፍርኡ ተመሊሱ ናብ ናይ ኣምላኽ ሰብ መጸ፣ ኣብ ቅድሚኡ ደው ኢሉ ድማ፣ "እንሆ ሕጅስ ብጀካ ኣብ እስራኤልን ኣብ ብዘላ ምድሪ ኣምላኽ ከም ዘየልቦ ፈለጥኩ። ሕጂ ኸዓ በጃኻ ካብ ግልያኻ ገጽ በረኸት ተቐበል።" እንታይ ኢልዎ? "ሕጅስ ብጀካ ኣብ እስራኤል ኣብ ብዘላ ምድሪ ኣምላኽ ከም ዘየልቦ ፈለጥኩ።" ብጀካ ኣብ እስራኤል ኣብ ብዘላ ምድሪ ኣምላኽ ከም ዘየልቦ ፈለጥኩ። This is a revelation. ብጀካ ኣብ እስራኤል ኣብ ኩሉ ምድሪ ኣምላኽ የለን ኢሉ። መን? ንእማን፣ the captain። ንእማን ጀነራል እዩ። You know that? ንእማን ጀነራል ወይ ካፕተን፣ ካፕተን ኢልዎ ኣብዚ፣ ካፕተን ወይ ድማ ብእንግሊሽ ካፕተን እዩ ዝብሎ፣ በአማርኛ የሰራዊት አለቃ ነው የሚለው። የሰራዊት አለቃ ደግሞ ኢታማጆር ሹም፣ ሶሪ፣ ጣቢያ አማርኛ፣ ትግርኛ፣ ከምዚ ሰራዊት ይርዳእኩም እዩ። There is nothing I can tell you about ሰራዊት ንዓኻትኩም አይደለ? ናይ ሰራዊት ሓለቃ እዩ ነይሩ። He is a general, he is a field marshal፣ በቃ the highest። And ኢሉ ብዙሕ ቦታታት ከይዱ ዘሚቱ ክኸውን ይኽእል እዩ፣ ቀቲሉ ክኸውን ይኽእል እዩ። As a matter of fact ንእስራኤል ከማን መፂኡ ራዕዲ ገይሩላ፣ በታቲንዎም፣ ደምሲስዎም። መን ወሲድሎ? ኣብ ቁፅሪ 1 ትረኽቦ፣ ኣብ ቁፅሪ 2 ትረኽቦ፣ እታ ጓል ባርያ ገይሮም ወሲዶማ እዮም። ምርኮኛ ነይራ። መን? ሓደ ነገር ግን ኣሎ። እዚኣ ጓልን ኤልሳእ ናይ ኣምላኽ ሰብን፣ እዚኣ ኣብ ገዛ ትሰርሕ ሜድ ሰርቫንት፣ ሃውስ ሜድ ትበሃል። Now I was in the Middle East. Why is he telling me these stories ትብሉ እንትኾኑ እዮም። ኣብ the Middle East there were housemaids, but they are connected to God. Hallelujah. The source of the, like, the source of everything. The God of the heavens and the God of the earth. ናይ ሰማያት ኩሉ ኣምላኽ። ዕብራውያን፣ ኣይሁዳውያን ሸውዓተ ሰማይ ከም ዘሎ ይዛረቡ እዮም። ሸውዓተ ሰማይ ከም ዘሎ ጳውሎስ እውን ተዛሪቡ እዩ። ሂብሩ ሊትሬቸር እንተ ኣንቢብኩም ሰለስተ ሰማይ ኣሎ፣ ሸውዓተ ሰማይ ኣሎ። ናይ ሰማያት ኩሉ ኣምላኽ እዩ ኣምላኽና። ኣሜን። ናይ ምድርን ኣብ ምድሪ ዘሎ ኩሉ ድማ ኣምላኽ እዩ ኣምላኽና። ኣብ ምድሪ ብዙሕ ነገር ኣሎ። ዲፕ ዳውን ብዙሕ ነገር ኣሎ። ኩሉ ነገር ናይ ኣምላኽና። ድሓር ምስዚ ኩሉ ናቱ ዝኾነ ኣምላኽ ኮኔክትድ ዝኾነት ጓል ነይራ። ሽማ ኣይተጠቕሰን። እንታይ እያ ዝብል ኣብ ትግርኛ ዘንበበ ሰብ ምሳይ ዝነበረ? ሶርያውያን ድማ ሓደጋ ክወድቁ ወፂኦም ነበሩ። ኣብ ምድሪ እስራኤል ከዓ ንእሽተይ ጓል ማሪኾም ወሰዱ። Can you imagine? ንእሽተይ ጓል ማሪኾም ወሰዱ ክብል ከለዉ ኣቦኣን ኣዲኣን ኣበይ ነይሮም? ተቓቲሎም። She was an orphan. But there was no orphan spirit in her. Wow. ኦርፋን ነይራ። ኣቦኣን ኣዲኣን ተቐቲሎም ወይ መይቶም ወይ ማንም ኣበይ ከም ዘለዉ ኣይትፈልጥን እያ። ብፌስቡክ ገይራ በጃኹም ድለዩለይ ገለ ኣይትብልን ኣላ። ግን ኣይትቑዝምን ኣላ። She was not crying, she was not self pity፣ ወይ ድማ ኣይተሰቐለትን ወይ ኣይተሓነቐትን ወይ she was connected to the source. ሃሌሉያ። Sometimes ክደኽመኩም ይኽእል እዩ። በቃ I'm not, በቃ I don't know what's happening ኢለ ፈልጤ። ዱባይ ዝነበረት ሓፍቲ ብዝላ እግዚኣብሔር ይመስገን። ሓንቲ እሳ ዘይትፈልጦ ዘይነገርክዎ ንዓለም ኩሉ ንዓኻትኩም ንመጀመርያ ግዜ ኢንክሉዲንግ ሀር ዝነግራ፣ ስድራይ ገዲፈ መፅአ ዱባይ ኣብ ጆርዳን። እንታይ ክገብር? UN ዱ ክቕበለኒ? ክኸይድ ድየ? ክምለስ ድየ? ኣብዚ ድየ ክፀንሕ? ቪዛ ድየ ከውፅእ? ገለ ድዩ? ተወጢሩ እዩ ሓንጎለይ፣ because this is like 22 years back, 20 something years፣ ምሽ? 20 some years. And imagine, I still am young. ሕጂ ሽዑ ኸ I was younger. ስለዚ I was like this girl. I was talking, what am I gonna do, God? ቆልዓ ወሊደ ኣለኹ። This guy now, he's taller than me and he's bigger than me and stuff, and he's studying, like, ኣብ ዩኒቨርሲቲ ኣሎ። He's smart ገለ። But that time he was a little boy. እንታይ ክገብር? እግዚኣብሔር ኣምላኸይ፣ ናበይ ኸይድ? ጭንቀት ኣለኒ። ኣብዚ ኸዓ ፓስተር እየ መፅአ፣ ኪቦርድ እክቦም፣ ንፅሊ፣ ንዝምር፣ እግዚኣብሔር ይመስገን መንፈስ። ድሓር ኣብቲ ክስታይ ባሕሪ ኸይደ ግን እበኪ። ጎይታ ንምንታይ ናብዚ ሰደድካኒ? ምክንያቱ sometimes ኩሎም ኣይመፁን እዮም። God bless him፣ ነጋሲ ይመፅእ፣ ኪቦርድ እግዘኒ፣ ገለ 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 ድማ ኣለዉ በዓል ኣሕዋት፣ እግዚኣብሔር ይባርኩም፣ በዓል ሳሚ ኣስመሮም፣ ሳቢ ገብረስላሴ፣ በዓል ሪከርድ ትገብሩኒ ስለ ዘለኹም I just forgot all the names። ግን በዓል ሰላም ኣብ ዝተፈላለዩ ዓድታት ኣለዉ። ጎይታ ባርኮም። ሽሞም ዝረሳዕኹም፣ God bless you all, because that has been planted by the effort of God's Spirit in you. እግዚኣብሔር ኣብ ህይወትኩም ዝገብሮ ነገር ሕጂ እውን ኣሎ። እግዚኣብሔር ይመስገን። ሕጂ እዚኣ ጓል ኦርፋን ስፒሪት ተዝልዋ ነይራ። ኦርፋን ስፒሪት ማለት መጀመርያ እንታይ ማለት እዩ? ኣብ ኦርፋን ስፒሪት ክትርጉሞ ቅድሚ ምዝራበይ፣ ኦርፋን ስፒሪት ማለት የብለይን፣ ክመውት እየ፣ እንተዝልወኒ ነይሩ ከምዚ ምኾንኩ ነይረ። Had I had $1 million, I would have been ዝብሉ። Had I had $10, I'd been this. ከምዚ ካዲላክ ተዝልወኒ ከምዚ ምኾንኩን ዝብሉ ንብል ንኸውን ኢና። ከምዚ ተዝልወኒ፣ ከምዚ ዝኾነ ብዝኾነ ክህልወኒ፣ ክህልወኒ፣ ክህልወኒ ብዝብል ነገር ከምዚ ምኾን። By the way፣ ከምኡ እንተ ደኣ ኮንካ ናይ ኦርፋን ስፒሪት ኣለካ ማለት እዩ። ንኩሉ ሰብ ዝፃብኦ እዩ ኦርፋን ስፒሪት። ናይ መጀመርያ ኦርፋን መን እዩ እንተ ደኣ ኢልኩምኒ፣ ኦርፋን ስፒሪት ዝነበሮ መን እዩ እንተ ደኣ ኢልኩምኒ፣ መን እዩ? ትዝክርዎ ወይ ትሓስቡ? ሰይጣን እዩ ናይ መጀመርያ ኦርፋን ስፒሪት ዘሎ። ሰይጣን was living with God፣ ምስ እግዚኣብሔር። And he was worshiping God. He was saying all good things about God. እግዚኣብሔር ይመስገን። ጽቡቕ ነገራት ይዛረብ ነይሩ፣ የመስግኖ ነይሩ፣ ብጊታር ገይሩ፣ ብመሰንቆ ገይሩ፣ ብክራር ገይሩ፣ all kinds of musical instruments was in him፣ ውሽጡ ነይሩ። እናምለኸ፣ እናምለኸ፣ ሓደ መዓልቲ ግን he wanted to be like God. Can you hear it? ኣይዓገበን። He wanted more. ከምዚ ትዝልወኒ ነይርስ ከም ኣምላኽ ምኾንኩ ነይሩ። Orphan spirit. Are you with me? Think about your own situation ሕጂ። ከምዚ ተዝልወኒ ነይሩስ ከምዚ ምኾንኩ ነይረ። ተመለሱ። ንሄዋን እንታይ ኢልዋ? ብርግጽ ካብዚ ኣይትብልዑ ኢልኩም፣ እንተ ትበልዑ ነይርኩምሲ፣ you would be like God። ባዕሉ እኮ ተታሊሉ። The most difficult deception is self deception። ካብቲ ምትላል ዝገደደ ዝሓመቐ ምትላል ወይ ዝከፍአ ምትላል እንታይ እዩ? ነብስኻ ምትላል ወይ ድማ ምጥባር። ኦ፣ ነብስና ምትላል ድማ ብዙሕ። በጃኹም ኣነ ክመላለስ ምደለኹ ነይረ ኣብዚ ቦታ፣ ግን I'm really tired with this thing። ነብስኻ ምትላል እንታይ እዩ? በቃ puffed up, you are puffed up፣ ዘይብልካን በቃ ፈሪሳዊ ኢኻ። ጥሩምባ ትገብር፣ ኣነ ከምዚ የጽል። ፈሪሳውያን ከምዚኦም ዝገብሩ፣ ከጽልዩ ከለዉ ማርች ዝኸዱ ኣለዉ ኣብ ቅድሚኦም። ኣነ ጸላየ ገለ መለ ዝብል ቻንት ትገብሩ ገለ፣ ድሓር ጸልየ ገለ ኣብ መዓልቲ ሽዱሽተ ሸውዓተ ግዜ፣ ሰለስተ ሓሙሽተ ግዜ ጽሊ፣ ሸውዓተ ሸሞንተ ሰግድ እየ ገለ ቁጽርታት ኣለዎ፣ ካልኩሌሽን ኣለዎ፣ ሲስተማቲክ ዝኾነ ማቴማቲካል ገለ ፎርሙላ የውጽኦም። Then I am the best and they are telling you how best they are። ኣጋጢምኩም ፈልጥ? እናስኻትኩም ኣያጋጠመኩም፣ ኣነ ኣጋጢምኒ። I'm telling you, today I'm gonna tell you everything። ሕጂ that's an orphan spirit. To find something out of even like from ካብቲ ናትኩም፣ ካብቲ ናትና self gratification ምድላይ፣ ከምዚ ዶክተር እገለን እገለን። ናይ ምንታይ ዶክተር ኢኻ ተበልካዮ? የእርሻ ምርምር ሰብል ገብስ ነው ያጠናሁት። So okay, keep it yourself. You're my friend and my brother. Period. I'm not saying ከምኡ ኣጽኒዕካ ዶክተር ምዃን is not easy job. It's a super difficult job። ግን መንነትካ በቲ ዘጽናዕካዮ ሽም ኣይኩን። ዶክተር እገለ እገለ ወይ ኢንጂነር እገለ እገለ፣ ደጃዝማች ግራዝማች ገለ መለ ዓዱ ኣብዚ to begin with ዓድኻን ገለኻን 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 ተጠቕሊሉ ኣብ ኣምላኽ ተወሲዱ ኣሎ። ምዕራፍ 11 ርኢና ኣለና፣ ደባሊቕዎ እዩ። ኣሜን። እንኳዕ ደባለቆ እስኪ በሉ። ኦኬ፣ ሕጂ ናብ ቻይና ከይትኸዱ ወይ ናብ ጃፓን ከይትኸዱ፣ let me go back, keep you together. Let's back to scriptures። What እዚኣ ጓል ናይ ኦርፋን ስፒሪት ኣይነበራን። ስድራ ሞይቶም እዮም፣ ግን she was okay. She was witnessing no matter what። ተመስግን ነይራ፣ ተገልግል ነይራ። እንታይ ኢላ? ኣብ እስራኤል ኣምላኽ ኣሎ፣ እንተዝኸይድ ምሓወየ። So she went, like ነግሮሞ፣ the word get ምስ ነገርዎ ሰብኣይ ከይዱ። ምስ ከደ እንታይ ኮይኑ ትሪኦ ኣለኹም? ኣነ ኣምላኽ ድየ ከድሕኖ ነዚ ሰብሲ? ኣነ ኣምላኽ ድየ? እግዚኣብሔር ንኣብርሃም ኣቐዲሙ እንታይ ኢልዎ? ክባርኸካ እየ፣ ንበረኸት ድማ ገብረካ እየ። ዘርኢ ኣብርሃም ክባረኹ እዮም። ዘርኢ ኣብርሃም ድማ ኣብርሃም፣ ይስሐቅ፣ ያዕቆብ፣ ያዕቆብ ድማ እስራኤል፣ እስራኤል ድማ ናይ እግዚኣብሔር ታቦት መጺላ ኣሎ፣ እግዚኣብሔር ተዛሪቡ ኣሎ፣ ነቢያታት ገይሩ ሰዲሉ፣ ሙሴ ሕግታት ኩሉ ገይሩ፣ ሕጂ ንከባቢኣ ኩሉ ክትሰብኽ ገይርዋ እዩ። እዚኣ ጓል ድማ እቲ ዝተዋህባ ትገብር ኣላ፣ ምስ ኣምላኻ ኮኔክትድ ስለ ዝነበረት። ኣብዚ ከረሳዕኹ ክነግረኩም ዝደሊ ሓደ ኢምፖርታንት ሬቨሌሽን ኣሎ። እሱ ድማ እንታይ እዩ? እግዚኣብሔር መን ኢኻ ምስ ተባሃለ፣ ሙሴ ኣነ መን ለኣኸኒ ኢለ ክዛረብ ምስ በለ እንታይ ኢልዎ? እስኪ በልዎ። እወ፣ ዘለኹ እየ ዘለኹ። እግዚኣብሔር ይመስገን። ኣነ ኣነ እየ እዩ። I am who I am እዩ ብእንግሊሽ። ያህዌ ኢልዎ። ያህዌ፣ ዘለኹ እየ ዘለኹ። I am who I am። እኔ እኔ ነኝ። እግዚኣብሔር ይመስገን። እኔ ዶክተር ገሌ ነኝ አይደለም ያለው። ኣነ ወዲ ክስቶ እየ ኣይበለን። ኣነ ወዲ እንታይ ሽሙ፣ ዓደይ ኣብዚዩ፣ ዓሌተይ ከምዚዩ ኣይበለን። ኣነ ገሌ ኣይበለን። I am who I am፣ ዘለኹ እየ ዘለኹ። Nothing defines me. I stand by myself። እግዚኣብሔር ይመስገን። ሼክ ዝገብረኒ የለን። ኣሜን። ዘንቀጥቅጦ ነገር የለን። በቃ ኣነ ኣነ እየ። ኣነ በቃ ዝተደኮንኩ እየ። እግዚኣብሔር ይመስገን። Nothing moves me። እግዚኣብሔር ይመስገን። ኣነ ኣነ እየ። ሕጂ ምስኡ ኢኻ ትላገብ። እግዚኣብሔር ይመስገን። ምስቲ ኣነ ኣነ እየ ዝበለ። Like source of identity ናትካ ንሱ እዩ። እዚኣ ጓል source of identity ናታ ንሱ ነይሩ። ስለዚ ነጊራ፣ She didn't care። ብርጋዴር ጀነራል ይኹን፣ ፊልድ ማርሻል ይኹን፣ ቀታሊ ይኹን፣ ገለ ይኹን፣ ዘፍርሕ ሰብ ይኹን፣ ንጉስ እስራኤል ግን ራዕ ራዕ ኢሉ። እንታይ ገይረዮ እዩ ንጉስ፣ ነዚ ሰራዊት ሓለቓ ሰራዊት ዝሰደለይ እንታይ ገይረ? ዘን ዋላ ሓንቲ፣ እንታይ ዋላ ሓንቲ ይገበርካን። It's because you are not connected to God። ኮኔክት ምስ ኮንካ ግን you know the source of who you are። እግዚኣብሔር ይመስገን። ስለዚ በዚ ሕጂ ዘለናዮ ኣፕሊኬሽን ከዓ የድልየና ስለ ዝኾነ ክነግረኩም፣ በዚ ዘለናዮ ሲቹዌሽን ራዕራዕ ዘብለና ነገር መሊኡ ኣሎ ኣብ ከባቢና። But the God who we serve is the same። እግዚኣብሔር ይመስገን። ዘለኹ እየ፣ ዘለኹ እየ ነምልኾ። ኣሜን። እግዚኣብሔር ይመስገን። Am I good with time? Do I make sense? እቲ ቃል እግዚኣብሔር ይርዳእና ኣሎ። ናበይ ንኸይድ ኣለና? እሺ፣ ሕጂ እግዚኣብሔር I will bless you፣ ክባርኸካ እየ፣ ንበረኸት ድማ ክገብረካ ኢሉ ተዛሪቦ። እግዚኣብሔር ይመስገን። ንበረኸተይ ክገብረካ ምስ በሎ፣ ምሳሌ ርኢና፣ ካልኣይ ነገስት። ኣብ ካልኣይ ነገስት ግን ክርኢ ከለና፣ እዚኣ ጓል ምስ ተዛረበት፣ ቁጽሪ 15 ጽቡቅ ጌርኩም ረኣዮ ዝበልኩኹም። ሕጅስ ብጀካ ኣብ እስራኤል ኣብ ብዘላ ምድሪ ኣምላኽ ከም ዘየሎ ፈለጥኩ። These guys፣ እዚኦም ሰባት በቲ ግዜ እቲ ኩሉ ኣማልኽቲ የምልኹ ነይሮም። ኡር ከለዳውያን ዘለዉ ሰባት ኣማልኽቲ ነይርዎም። ኣብ ኢንድያ ዘለዉ ሰባት 330 ሚልዮን ኣማልኽቲ ኣለዎም። Do you know why they say this? Because there is a God in you, there is a God in me, and I bow to you, I bow። ከምኡ እኳ እዩ እቲ ሓሳብ። The reincarnations፣ ብዙሕ ዓይነት ኣማልኽቲ ኣለዉ። ብርግጽ ገለ ሚስዮናውያን ከይዶም ምስ ሰበኽዎም ተቐቢሎሞ ንየሱስ። Because he is like one of the gods. No, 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 no. Jesus is not one of the gods. Jesus is the only God. ሕጂ that's huge። እግዚኣብሔር ይመስገን። Jesus is the only God። እግዚኣብሔር ይመስገን። ብኸምኡ እዩ ሰብኣይ እዚ ኣብ እስራኤል ሕጂ ኣህዛብ እንታይ ክፈልጡ ጀሚሮም? እቲ በረኸት ኣምላኽ ናብ ኣህዛብ ከመይ ገይሩ ይኸይድ ኣሎ ሕጂ? እቲ መንፈሳዊ በረኸት። ብኸምኡ እዩ ኤፌሶ ምዕራፍ 1 እንተ ደኣ ኣንቢብኩሞ፣ ብመንፈሳዊ በረኸት ኣብ ሰማይ፣ ኣብ ሰማያት፣ ሓደ ሰማይ ኣይኮነ፣ ሸውዓተ ክኸውን ይኽእል እዩ ሰማያት። ዝባረኸና እግዚኣብሔር ይመስገን። In every corner of the ሰማይስ ዝባረኸና። It could be the universe. He has blessed us። እግዚኣብሔር ይመስገን። And we are connected to him። ሕማም ተጋጠመና፣ we pray to him። እግዚኣብሔር ይመስገን። ኣብ ቅድሜና ማዕበላት ተጋጠመና፣ we pray to him። We ask God። Elijah፣ የኤልያስ ኣምላክ ወዴት ነህ ኢልዎ። Where are you, God my father? ንጽውዖ፣ we connect with him። እግዚኣብሔር ይመስገን። እግዚኣብሔር ንኣብርሃም ዝኣተዎ ኪዳን ናይ ሚሽን ባክቦን እዩ። መብዛሕትና ብዛዕባ ሚሽን ወይ ድማ ተልእኾ ወይ ድማ ወንጌል ምስባኽ ክንዛረብ ከለና ካብ ማቴዎስ ምዕራፍ 28 ዝተበገሰ ይመስለና። ኪዱ ብዘላ ምድሪ ወንጌል ስበኹ፣ ነህዛብ ወንጌል ስበኹሎም፣ ደቀ መዛሙርቲ እንዳገበርኩም፣ ብሽመይ እንዳጥመኩም ደቀ መዛሙርቲ ግበርዎም ዝብል ካብኡ ዝብገስ ኣይኮነን። ካብኡ ኣይኮነን ዝብገስ። It's go like it's back in the Old Testament። ክባርኸካ ንበረኸት ክገብረካ ኢሉ ንእስራኤል ሂብዎ፣ እቲ ኣጀንዳታቱ ነጊርዎም። ብኣጀንዳታት እግዚኣብሔር ተዋሲኦም ዶ እስራኤላውያን? ኣይተዋስኡን። መብዛሕትኡ ግዜ እቲ ንሪኦ ታሪክ ኣይተዋስኡን፣ ኣይተዋስኡን። ካልእ ኤግዛምፕል ንወስዶ ሰብ ዳዊት እዩ። ኣብ ቀዳማይ ሳሙኤል 17 ኣሎ። ቀልጢፍና ክነንብቦ ኢና፣ ታሪክ ግዜና ስለ ዘይኣኽለና። If I find it quickly. 17:26። ዳዊት ድማ ነቶም ምስኡ ዘለዉ ሰባት፣ "እዚ ንሰራዊት ህያው ኣምላኽ ዘባጩ ዘሎ ዘይግዙር ፍልስጤማዊ እዚ መን ኮን እዩ?" በለ። ነዚ ፍልስጤማዊ እዚ ቀቲሉስ ካብ እስራኤል ውርደት ዘርሕቕ ሰብኣይ ከ እንታይ ይግበረሉ ኢሉ ተዛሪቡ። ዴቪድ እንደገና ረኣይዎ። He is connected to God። ዳዊት ምስ መን ኮኔክት ዝኾነ ሰብኣይ? ምስ እግዚኣብሔር ኮኔክትድ እዩ። በቃ ኦልዌይስ። ሓንቲ መጽሓፍ ነይራ፣ ሽሙ፣ okay, I forgot his name። ብዛዕባ እንታይ ይዛረብ ሰብኣይ እዚ? ብዛዕባ simple connection with God። Every day 24 hours he's connected with God። ኣብታ መጽሓፍ ኣብ ኪችን ምስ ኣምላኽ ይዘራረብ እዩ፣ ኣብ ባዝሩም ምስ ኣምላኽ ይዘራረብ እዩ፣ ኣብ ዝኾነ ቦታ ምስ ኣምላኽ ይዘራረብ እዩ፣ እንዳኸደ ይዘራረብ እዩ ምስ ኣምላኽ። ካብ፣ በኣምሓርኛ እየ ዝፈልጣ እዚኣ ጥቕሲ፣ "እግዚአብሔር ከስትንፋሳችን ይልቅ የሚጠጋጋ ወዳጅ ነው።" እግዚኣብሔር ይመስገን። ካብ ትንፋስና ዝቐረበ መን ኣሎ? Maybe your mask is ሕጂ ዝቐረበ እዩ፣ ግን ካብ ትንፋስኩም ኣይቀረበ። ካብ ትንፋስና ዝቐረበ ማንም የለን። He is God, he is in us። እግዚኣብሔር ይመስገን። ሕጂ ከምኡ እንተ ደኣ ኮይኑ we gotta talk to him everywhere, wherever። እግዚኣብሔር ይመስገን። ሕጂ ኣብ ቸርች ምስ መጻና ናይ ጸሎት ግዜ ምስ ገበርና ጥራይ ብዛዕባ ጸሎት ኣይኮንኩን ዝሰብኽ ዘለኹ፣ ብዛዕባ ምስ ኣምላኽ ኮኔክት ምግባር እየ ዝሰብኽ ዘለኹ። ምስ ምንጪ ህይወትና ኮኔክት ምግባር። ምናልባሽ እቲ ኮኔክሽን ኢንተራፕትድ ኮይኑ እንተ ደኣ ኣልዩ ኮኔክት ንግበር። ብምንታይ ኢንተራፕት ይኸውን መስለኩም? ኮኔክሽን ብቢተርነስ ኢንተራፕት ይኸውን። ኣንተ ወይ ዘይነገርክዎ ንሰብ ዝብልኩም ኣብቲ ባሕሪ ከይደ እግዚኣብሔር ንምንታይ ኸ ናብዛ ዓዲ ኣምጺኻኒ? ከመይ ክኾኖ? God has already spoken to you ምሽ? ድሓር ግን ኣብ ቅድሚኻ ሬድ ሲ ከም ዘለዎ ኣይነግረካን። You go ብእምነት ሃሌሉያ ኣሜን ጌታ ይመስገን ኢልካ ምስ በጻሕካ ሬድ ሲ ኣሎ። What am I gonna do now? በትሪ ሒዘ ኣብ ኢድካ እንታይ ኣሎ? በትሪ በሎ ተኸፊሉ። ዱባይ እንከለኹ United Nations Higher Commissioner for Refugees, the only recognized refugee of Eritrean descent ኣብ ጆርዳን ንስኻ ኣለኻ ኢሎም ሬኮግናይዝ ገይሮምኒ። But it's too late, I left the country. ኣነ ኣብ ዱባይ ኣለኹ፣ ቸርች ፕላንት እገብር ኣለኹ። I was having hallelujah and I'm waiting for my wife to come and she said, oh yeah, we gotta come ኢላ። ንሳ ናይ እምነት ሓርበኛ። ወል ክንመጽእ ኢና። ሓንቲ ጓል ሓራይ ክትመጽእ ኢኺ፣ ግን how are we gonna live, you know? ኣብቲ ኸዓ ክብሉና እዮም ኢለ ኣብ እቲ UN ዝሃበና ዕድል ክንጥቀመሉ ኣለና። This is 15 years ago, almost 16 years ago now. I prayed and prayed and prayed and prayed. Finally, I'm not sure whether I'd be able to make it. ጆርዳን እንደገና ቪዛ ሓቶም ሰለስተ ግዜ ቪዛ ዲናይ ገይሮም። መጀመርያ ኣብቲ ኤምባሲ ዲናይ ገይሮም። Second time I said, okay, I continued ስራሐይ ክሰርሕ ቀጺለ። ይኸይድ እከብ እቲ ናይ ቸርች ወረቃቅቲ ንፈርም ገለመልታት ኩሉ ምስቲ ኣንግሊካን ቸርች ሴት ኣፕ ገይረሎም ገለ ድሓር ንቕጽል እቲ ኣገልግሎት ዱባይ ንኸይድ ንመጽእ። ሕጂ ግን back in the back burner እግዚኣብሔር ኣምላኽ እንታይ ይገብር እየ? ቪዛ ናይ 3 ዓመት እዮም ዝቡኻ ኣብ ዱባይ፣ right? ኢቃማ ሕጂ ኣብ በቢ 3 ዓመት ክትቅይሮ ኣለካ። Every 3 years is a big difficult journey። ሕጂ እዚኣ ጆርኒ እንታይ ክገብር ኣምላኸይ? ክቕጽላ ድየ? ክስከማ ድየ እዚኣ ጾር? ከመይ ገለ እንዳበልኩ ሓደ ሕጂ እውን እዚ ወዲ ዝሓዊ ከዓ ናብ ጎይታ ከይዱ ኣሎ፣ ተስፋ ኣሎ ዝበሃል ሓውና ኣሎ። For the record, ኮንታክት ገይርኒ through የማነ። And that time I had the visa. ቢዝነስ ገይረ፣ ቢዝነስ ሴት ኣፕ ገይረ፣ ቪዛ ገይረሉ። ምክንያቱ ሓሙሽተ ሰብ ከእቱ ይኽእል እዩ እቲ ናተይ ቪዛ። ሴት ኣፕ ገይረሉ፣ እቶም ቸርች ሓጊዞም እቲ ቪዛ መፅዩ። ተስፋለት ሓውና መፅዩ። ተስፋለት ኣረኪበዮ፣ brother, if I make it to Jordan, I will go. If I continue make it my journey to Canada, I will go. Bless you ኢለ ኣረኪበዮ፣ ተበራኺና ከይደ። ግን ክኸይድ ከለኹ I was not sure። መርከብ ተሰቒለ ናበይ ከይደ? ናብ ባስራ እየ ከይደ። ሕጂ in this process ከምዚ ክኸውን ከሎ፣ እዚ ሂስትሪ ንምንታይ ይነግረኩም? It is possible that I could be a missionary ክትብሉ እዩ። ሓደ ኤሪትራዊ ወዲ ሚሽነሪ ክኸውን ይኽእል እዩ። ኣሜን ኣሜን። I like it. Praise God. እግዚኣብሔር ይመስገን። ኣብ ኢትዮጵያ ክምህር ከለኹ ዋይት ቦርድ ኣሎ፣ ብዚ ጽሑፍ ጀሚረ፣ ታይምላይን ገይረ ማለት እዩ። ኣብዚ ተወሊደ ገለ ኢለ ታይምላይን ሰርጊሐ፣ ኣብዚ ነይረ፣ ኣብቲ ነይረ፣ ኣብቲ ነይረ። 52 ናይ ማስተርስ ፕሮግራም ተምሃሮ ነይሮም እያ። ናይ ባችለርስ ኤንድ ማስተርስ ፕሮግራም ተምሃሮ ነይሮም። ምክንያቱ ሚሽን ኮርስ ኣቀዲሞም ዘይወሰዱ ተምሃሮ ክወስድዎ ነይሮም እቲ ኮርስ። ሕጂ they were listening and they were listening, they were listening. Finally they found out that that person was me and they said, is it possible? መን እዩ ንጻዕዱ ጥራይ ሂብዎ ሚስዮናዊ ምዃን? እግዚኣብሔር። ዕብራውያን ነይሮም እቶም ሚስዮናውያን ዝኾኑ መጀመርያ፣ ኣይኮነን? ኣብ ከነኣን ዝነበሩ ሰባት። ንዓይ ንዓኻን ከዓ ሚስዮናዊ ክገብረና እግዚኣብሔር ጸዊዕና ኣሎ። እግዚኣብሔር ይመስገን። It could be here, it could be anywhere. ኣብ ኢራቅ እንታይ ሃፕን ገይሩ? ጆርዳን እንከለና ሓደ መዓልቲ እንዳጸለና እንዳጸለና እንዳጸለና፣ ኣነ፣ በርናባስ፣ ዮሴፍ ዝበሃሉ ኣሕዋት ጽሊ ከለና፣ እግዚኣብሔር ካብ ሰለስቴና ሓዴና ናብ ኢራቅ ከም ዝኸይድ ይዛረበኒ ኣሎ ኢለ። What ገለ ኢሎም። ኣነ ሕጂ ፓስተር እየ፣ ቆልዓ ኣለኒ፣ ሰበይቲ ኣላትኒ፣ everything is fine with me። ስለዚ ካብ ክልቲኦም ሓዲኦም ልቦም ተወጊኡ፣ ክልቲኦም ተወጊኦም ልቦም። ደገ ምስ ከዱ they didn't like it። እዚኣ ሰብኣይ ኣብዚኣ ፓስተር ቸርቻ ሒዛ ገለ ንዓና ክትሰደና ድያ ደልያ ገለ ተባሂሎም ማለት። እዚ ባዕሉ ዮሴፍ ሕተትዎ፣ ኣብ ቫንኩቨር ኣሎ፣ ዝተዛረቦ እዩ። Then fast forward ኣብ ጆርዳን ከለና ዮሴፍ ወንጌል ክሰብኽ ከሎ ተታሒዙ። ምስ ተታሓዘ ኣብ ቤት ማእሰርቲ ኣእትዮሞ። Guess what? The Lord is the best teacher. ቤት ማእሰርቲ ምስ ኣተወ ኣብ ኢራቅ ድማ መብዛሕትኦም ወረቐት ዘይብሎም ሰባት ክእሰሩ ከለዉ ኣብ ምንታይ እዮም ዝእሰሩ? ምስቶም ስደተኛታት ብሓደ እዮም ዝእሰሩ። ስለዚ መብዛሕትኦም ወረቐት ዘይብሎም ስደተኛታት ኢራቃውያን ነይሮም። ስለዚ ምስ ኢራቃውያን ጽቡቕ ዝኾነ ዳያሌክት ናይ ኢራቃውያን ተማሂሩ ዓረብ። ሕጂ ኣነ ብዙሕ ቦታታት ቪዛ ክረኽበሉ ፈቲነ፣ ምክንያቱ ናብ ኤርትራ ተተመሊሱ you know what happens, right? ስለዚ ተማዊትና ተማዊትና ቪዛ ስኢነ። ሓደ መዓልቲ ከይደ ጆሲ ኣነ ኣይረኸብኩ፣ በቃ I tried my best, there is no visa። እንታይ ክገብር ኢለዮ? ታይላንድ ከማን ፈቲነ፣ ታይላንድ እምቢ ኢሎምኒ። The only place ሕጂ ቪዛ ዝህብ ኢለዮ ኢራቅ እዩ ምስ በልኮ፣ that's it፣ ግበሮ ኢልኒ። What, are you crazy ኢለዮ። ከምዚ ብክስታይና ንረኣይ በቲ ሬቴ ሬቴ ኣብ ቤት ማእሰርቲ ክጥየቆ ከይደ። ግበሮ፣ ጎይታ ተዛሪቡ እኮ ነይሩ፣ ኣነ እየ መስማዕ ኣበየ ኢልኒ። ዋ፣ መዓስ ተዛሪቡ ኢለዮ። ብሓደ መዓልቲ ከምዚ ከምዚ ክንጽልይ ከለና ኣነን በርናባስ ኢልካና እኮ ደስ ኣይበለናን፣ ወፂና እኮ ሓሚናካ ከማን ኢልኒ። ዋ፣ ኣይበልኩን ኢለዮ፣ ኣነ ኣይበልኩን ኢለዮ። እንተ ደኣ ዘይትፈልጦ ኮንካ ዝተዛረብካዮ እግዚኣብሔር እዩ ኢሉ ኢልኒ። ምክንያቱ in my right mind ሳዳም ሁሴን ኣብ ቦትኡ እንከሎ፣ ኣብ ንግስነቱ እንከሎ ንዒራቅ ሓደ ካባና ክኸይድ እዩ ኢለ ክዛረብ ኣይክእልን እየ። Can you understand ትገብሩ ኣለኹም ምሽ? ምክንያቱ ካልኩሌት ክገብር እየ። ኦ፣ ሳዳም ኣሎ፣ ከመይ ጌርና ካባይ ተኾይኑ ማለት ካብ ጎይታ እዩ ተዛሪበዮ ኣይፈልጥን እየ ከም ዝበልክዎ። እዚ ወዲ ተቐቢልዋ ነዚኣ ይኸይድ። ኢራቅ ምስ ከደ ካልእ ሽግር ኣጋጢሞ ኣብ ኢራቅ፣ ግን ጽቡቕ ሽግር ኣጋጢሞ። ቸርች ፕላንት ገይሩ፣ ቸርች ፕላንት ገይሩ፣ እቲ ቸርች ኣብ ውሽጢ ሰራውር ኣብቂሉ በዚሖም በዚሖም። ብምንታይ ቋንቋ? ብዒራቅ። ሙስተቀላ ሑራ ከኒሰተል ኢንጅልያ ፊል ዒራቅ ትበሃል። Anybody knows Arabic here? እታ ናይ መጀመርያ ነፃ ናይ ኢቫንጀሊካል ቤተክርስትያን ኣብ ኢራቅ ዝብል ቸርች ኣቋቂሙ። በዓል ፈሪድ፣ በዓል ብዙሓት ኣለዉ ኣሕዋት ኣብኡ ዝነበሩ ማለት እዩ። ደዊልለይ፣ በቲ ግዜ እቲ ኣነ ኦርዴንድ ዝነበርኩ ሚኒስተር ኣብ መንጎኦም፣ መጺኻ ፓስተር ንሹመሎም ኢሉ ይጽውዓኒ። ኦኬ፣ መርከበይ ተሰቒለ ናብ ባስራ ኸይድ። ባስራ በቲ ግዜ እቲ ኢራቅ ፈሪሳ ኣላ፣ ስለዚ ሳዳም ሁሴን ወሪዱ ኣሎ ካብ ስልጣን። በዚ ግዜ ክኸውን ከሎ ጆሲ ኣብ ቤት ማእሰርቲ ይኣቱ ኣሎ። ምስ እቶም ኩሎም ኣሕዋት ተኣሲሮም፣ ምክንያቱ ቸርች ከም ዘካይዱ ተፈሊጦም በቲ ሳዳም መንግስቲ ተኣሲሮም ክቕተሉ ይጽበዩ ኣለዉ። ስለዚ እንታይ ኮይኑ? ኣሜሪካውያን መጺኦም ዲሞሊሽ ክገብርዎ ከለዉ ነቲ ቤት ማእሰርቲ ግሪን ዞን ዝበሃል ንዑ ረኺቦሞ፣ ንኩሎም ክርስትያን ምዃኑ ምስ ፈለጡ ገንዘቦም፣ ሴልፎኖም ገለ ሂቦሞ። ኣነ ዱባይ ከም ዘለኹ ፈሊጡ፣ እንተ ደኣ ትመጽእ ኮንካ ኢሉኒ፣ ከምዚ ከምዚ ኮይንና ኣለና፣ ከምዚ ከምዚ እግዚኣብሔር ገይሩ ኣሎ፣ ምጻእ ፓስተር ነሹመሎም፣ ቸርች ፕላንት ገይረ ኣለኹ ይብለኒ። Praise the Lord። ከይደ መርከብ ተሰቒለ፣ ድሕሪ 3 መዓልቲ ኣብ መርከብ ኣብኡ ምስኦም 3 ወርሒ ጸኒሐ። ትምህርቲ ተማሂርና ከም ዝንመሃሮ ዘለና፣ ቸርች ፕላንት ዝተገብረት ቸርች 320 ቤተሰብ ነይሮም ኣብቲ ቸርች። ቤተሰብ፣ it's a big church, big families። እግዚኣብሔር ይመስገን። እንደገና ናይ ኢራቅ ኩነታት ትፈልጦ ኢኹም፣ ተበታቲና ኢራቅ። ግን እቶም ዝተበተኑ ኣሕዋት ኣብ ስዊድን ከይደ ረኺበዮም እየ። ገሊኦም ኣብ ሎስ ኣንጀለስ ኣለዉ፣ ረኺቦም እየ፣ እግዚኣብሔር ይመስገን። ኣብ ጀርመን ኣለዉ፣ ኣብ ዝተፈላለዩ ቦታታት ንስራሕ እግዚኣብሔር ተዋፊሮም ኣለዉ፣ እግዚኣብሔር ይመስገን። ሶ እግዚኣብሔር ብኤርትራውያን ተጠቂሙ እዩ። ኣሜን። ይጥቀም ኣሎ። ኣሜን። ብኣኻ ይጥቀም፣ ብኣኺ ይጥቀም፣ ብኩላህና ይጥቀም። እግዚኣብሔር ይመስገን። ገሊኦም ሰብ ምጽንናዕ እዮም። እግዚኣብሔር ይመስገን። ገና ክትሪኦም ከለኻ መጸናንዕቲ እዮም። እግዚኣብሔር ይመስገን። እንዴት ነህ? ደህና ነህ ክብሉኻ ከሎ፣ and one of them is this guy። እግዚኣብሔር ይመስገን። በቲ ግዜ እቲ ንሕና ክንመጽእ ከለና ኣምቼ ኢና። You know the bias you have። በጣም ጽቡቅ ጌርኩም ትፈልጡ ኢኹም። There is bias። ኣምቼ ኢኻ፣ ድሓሪ ትግርኛ ኣይትፈልጥን ኢኻ፣ ገለ ገለ ግራ ይኣትወካ፣ ገለ ግን ኣንደርስታንድ ዝገብር ቅድሜኻ ዝነበረ ጋይድ ዝገብረካ ዝዛረበካ ሰብ ትረክብ ከለኻ፣ ምናልባሽ እሱ ኣይፈልጦን ይኸውን። ኣነ ግን እፈልጦ፣ እግዚኣብሔር ይመስገን። ኢምፓክት ኣለኩም። There is a footprint፣ ወይ ድማ እዚ ፊንገርፕሪንት ንበሎ፣ ፉትፕሪንት ንበሎ፣ እግዚኣብሔር ኣብ ልዕሌኹም ዝደኮኖ ኣሎ። እግዚኣብሔር ይመስገን። ኣብ ዝኸድኩሞ ክትፈርዩን ክትባዝሑን ኢኹም። ኣብዚ ምድሪ እውን ከፍርየኩምን ከብዝሓኩምን እዩ። ታሪኸይ ነዊሕ እዩ፣ ካልእ መዓልቲ ክነቋርጾ ኢና ኣብዚ እቲ ታሪኽ። እግዚኣብሔር ብዳዊት ተጠቂሙ፣ በዚኣ ናይ ንእማን ግልያ ንበላ፣ እንታይ እያ ትበሃል? ሃውስ ሜድ ንበላ፣ ቤተር ተርም ተጠቂሙ ንብዘላ ምድሪ ንኣሕዛብ እንታይ ክገብር? ክባርኽ። ሕጂ እቲ በረኸት ናብ ሓድሽ ኪዳን ነምጻዮ እሞ ብኡ ንወድእ። እግዚኣብሔር ይመስገን። How many minutes do I have? Maybe 10, maybe 15። እግዚኣብሔር ይመስገን። ኣብ ገላትያ ምዕራፍ 3 ቁጽሪ 5 ክሳብ 9 ክርኢ ይፈቱ። ገላትያ፣ መልእኽቲ ገላትያ ቻፕተር 3፣ Galatians። ከምቲ ኣብርሃም ንኣምላኽ ኣመኖ እሞ ጽድቂ ኮይኑ ተቖጽረሉ ዝብል፣ እምበኣርሲ እቲ መንፈስ ዝህበኩም ኣባኻትኩምን ሓይሊ ዝገብር ብግብሪ ሕጊ ድዩ ወይስ ብምስማዕ እምነት? እምበኣርከ እቶም ካብ እምነት ዘበሉ ንሳቶም ደቂ ኣብርሃም ምዃኖም ፍለጡ። እቲ ጽሑፍን ኣምላኽ ነህዛብ እምነት ከም ዘጽድቖም ቅድም ርእዩ ንኣብርሃም ኩሎም ኣህዛብ ብኣኻ ክባረኹ እዮም ኢሉ ኣቐዲሙ ኣበሰሮ። ሪኹም? ኣቐዲሙ ኣበሰሮ። ንኣብርሃም ኣቐዲሙ ነጊርዎ ኣሎ። ነፍሲ ወከፍ ነቲ መጽሓፍ ሕጊ ተጻሒፉ ዘሎ ክገብሮ ዘይጸንዕ ርጉም ይኹን ዝብል ጽሑፍ እዩ እሞ፣ እቶም ካብ ግብሪ ሕጊ ዘበሉ ኩሎም ኣብ ትሕቲ መርገማ እዮም። ሕጂ ብዛዕባ ሕግን መንፈስ ኣምላኽን ስራሕ መንፈስ ኣምላኽን ይዛረብ ኣሎ። ኣብ መንጎ ግን እንታይ ተሸኪዑ ትርእዩ ኣለኹም? This is a very important truth። ብእምነት ደቂ ኣብርሃም ኢና፣ እግዚኣብሔር ይመስገን። ንሕና ከዓ ወረስቲ ኢና። ኮቨነንት እንተ ደኣ ሂብዎ፣ ኮቨነንት እንታይ ማለት? ኮቨነንት ኑዛዜ ከም ማለት እዩ። ብዛዕባ ሕጂ ኮቪድ ምስ መጸ ኑዛዜ ጸሓፉ ገለ ተባሂልኩም ዶ ትፈልጡ? ሜይቢ ኣይትፈልጡ እንተ ደኣ ኮንኩም፣ ጸዓዱ በዚታት ቁሩብ ፋስት እዮም፣ ቀልጠፍ ቀልጠፍጠፍ ኢሎም እዮም። ብዙሕ ትሬኒንግ ገለ መለ ይህቡ እዮም። ኣብ ላይፍ ኩሉ ነገር የጋጥም ስለ ዝኾነ፣ ምክንያት መኪና ክትዝውር ከለኻ ኢንሹራንስ የድልየካ እዩ፣ ኣይኮነን ድዩ? ከምኡ ከዓ ላይፍ ኢንሹራንስ ገለ፣ ኣነ ናይ ኢንሹራንስ ሻየጢ ገለ ኣይኮንኩን፣ ግን ከምዚ ኮቪድ ክመጽእ ከሎ እንታይ ኢሎም፣ ሰብ እተሞተ፣ ገረብ ሽግር እተጋጠሞ፣ ንብረቱ ገለ መለ ዘርሞ ዘርሞ ከይተርፍ እንታይ ክገብር ኣለዎ? ኑዛዜ ክገብር ኣለዎ። እቲ ኑዛዜ ዝጸንዕ ግን እንታይ ምስ ዝኸውን እዩ? ምስ ዝመውት እዩ። ነራ ኑዛዜ ገለ መለ ዘይብልኩም do it, okay? ኖርማል ዝግበር ነገር ስለ ዝኾነ። This is just a normal። ካልእ መምሃራን እንተልዩኩም ጽቡቕ እዩ ክትመሃሮ ከምታት። ግን እግዚኣብሔር ንኣብርሃም ዝኣተዎ ኪዳን ናባና ክሰርሕ እንተ ደኣ ኮይኑ፣ ወረስቲ ክንከውን እንተ ደኣ ኮይኑ፣ ነቲ ኑዛዜ ዘጸንዕ ኢየሱስ ክርስቶስ እንታይ ክኸውን ነይርዎ? ክመውት ነይርዎ። ካብ ሙታን ድማ ዝተንስአ ኣምላኽና ወረስቲ ኣብርሃም ገይርና እዩ። ስለዚ ባይ ሎ እንተደሊኹም ብሕጊ ጸኒዕልና ኣሎ። ኣሜን። በዚ ንሕና ዝርድኣና ሕጊ ምስ ሞተ እቲ ኑዛዜ ስለ ዝጸንዕ ብመንፈስ ጸኒዕልና ኣሎ። እግዚኣብሔር ይመስገን። መንፈስ ኣምላኽ ንምድሓን እንታይ ስለ ዝገበረና? ስለ ዝሓተመና። ሕጂ ብኸምኡ ተሓቲምኩም ክትነብሩ ፍቓድ እግዚኣብሔር እዩ። እንተዘይኮይኑ እንዳተናደድኩም ኢኹም ትነብሩ። ክሳብ ዝሕተም ምግላጽ ክሳብ ዝመጽኦ ንእማን እንታይ ኢሉ? ዋ፣ ኣብ ዓደይ ጽቡቕ ወንዝ ይበሃል ኣምሓርኛ። ሩባታት ኣለዉ፣ ኣባናን ፋራጳን ኣብኡ ዘይጸጸብ ነይረ ኢሉ እንዳተናደደ ክኸይድ ደልዩ። ገለ ገለ እናተናደዱ ዝኸዱ ክርስትያናት ኣለዉ። ኣለኹም ዶ ኣብዚ? In the name of Jesus፣ ሎሚ ናይ ሰሓቕ መንፈስ ኾንኩም። ኣሜን። In the name of Jesus፣ በቃ just enjoy every፣ እግዚኣብሔር ኣምላክካ ኩሉ ነገር ኣለዎ። እናተናደድካ ኣይትንበር። እግዚኣብሔር ይመስገን። ምክንያቱ እግዚኣብሔር ኣፍና ብሰሓቕ መልሓስና ዘብል ኣምላኽ እዩ። ኣሜን። ብእልልታ ዝመልእ ኣምላኽ እግዚኣብሔር ይመስገን። ብእልልታ ዘመላልስ ኣምላኽ እዩ። ኣዘርዋይስ ከምዚኦም ናይ ኤማሆስ መንገደኞች፣ እንታይ እዩ መንገደኞች? ተጓዓዝቲ። They were walking around, but they're walking, they're Christians, they're walking፣ ግን ከምዚ ደኒኖም እዮም ዝኸዱ ነይሮም። ክስታይ ኮይኖም በቃ መይቱ፣ ዘሕዝን እዩ። So sad። Orphan spirit መፅዩ። You see that attacker, that deceiver, that ክፉእ ዝኾነ እንታይ ዝገብር? ዘታልል ወይ ድማ የወንድሞች ከሳሽ ኢልዎ። ንኣሕዋት እንታይ ዝብል? ዝኸስስ መንፈስ መፅዩ መይቱ እንዲሁ። በቃ ተናደዱ። ዘን ናይ ምንዳድ ፓርቲ ገይሮም። They were walking. They're like brothers, you know, walking and having this ናይ ምናደድ ፓርቲ። You have friends ከምኡ? ሕጂ መንፈስ እግዚኣብሔር ኣውጅሎም። ኣሜን። ኣክቲቬት ግበርዎ። We'll do activation። ኣክቲቬሽን እንታይ እዩ? ካብ ሎሚ ጀሚረ ሲምፕል እዩ። ተደለኹም ብልሳን ጸልዩ። እግዚኣብሔር ይመስገን። I'm filled by the Holy Spirit። ብልሳን ጸልዩ። ናይ ምንዳድ ሓንቲ ታሪክ ክነግረኩም። ሓደ ሓደ ግዜ እግዚኣብሔር ምግላጽ ክህበካ ከሎ፣ እቲ ምግላጽካ ትመጸካ፣ ኣብ ህይወትካ ሰርሕ ኣሎ፣ ገለ እቲ ትሰርሕ ዘሎ ምግላጽ ንሓደ ሓዊ ትነግሮ። እቲ ወዲ ወይ እቲ ሓዊ፣ እቲ ሓፍቲ ኣብቲ ምግላጽ የለውን። ስለዚ All of a sudden ይናደዱ፣ ብስጭት ትብሉ። ሓደ ኣጋጣሚ ክነግረኩም፣ so that you be like relax። ሓደ ሓው ነይሩ፣ after 20 years ድዩ after 15 years ረኺበዮ፣ ገለ ብፌስቡክ ተራኢና፣ ደሓን ዲኻ፣ ከመይ ኢኻ? ዋ my goodness, you are so young ገለ መለ ኢለዮ። ንዓይ ኣይኮነን ኢልኒ፣ ኣነ ኢለዮ። እሱ ግን 1000 ዓመት ክኸውን ይኽእል ዕድሚኡ። I'm kidding, I'm kidding. I love him. So young. ስማዕ ኢልኒ፣ ብልሳን ዝጽሊ ሰብ ኣይኣርግን እዩ። Maybe he knows, like, he may hear me now. What? ኢለ ከምዚ ሓደ ክልተ ሰለስተ መዓልቲ ተናዲደ። እንታይ እዩ out of context ንቃል ኣምላኽ ዝጥቀም ገለ ኢለ። ሕጂ well፣ እንታይ ኣለዎ ሽግር? It's not out of context። ብልሳን ዝጽሊ ሰብ ንነብሱ እንታይ ይገብር ፓስተር? ይሃንጽ በሉ እስኪ። እስኪ ዓው ኢልኩም ይሃንጽ በሉ። ይሃንጽ በቃ። ነብሱ ተዳ ይሃንጽ ኮይኑ፣ መንፈሱ ዝሕነጽ ተኮይኑ፣ why not ስግኡ? ንመንፈስ እንዳኣመንናዮ ንስጋ ከመይ ጌርና ኢና ንኣምኖ? ዝሞተ ሰብ ክትስእ እዩ ንበሃል ምሽ? ኦ ሃሌሉያ፣ ዝሞተ ሰብ ክትስእ እዩ ገለ ንብል። ደሓር ዝሞተ ሰብ ምስ ኣምጹልካ፣ just believe him። ኣብ ኣስመራ መጺኦም ወንጌል ኢቫንጀሊዝም ኤክስፕሎዥን ዝበሃል ትምህርቲ ምሂሮምና። ካብ ክስታይ ዝመጹ፣ ካብ ኣሜሪካ ዝመጹ ሰባት መናእሰይ ነርና። ሽዑ ወጺና ኢቫንጀሊዝም ኤክስፕሎድ ክንገብራ ኣስመራ። እግዚኣብሔር ይመስገን። Let me tell you, we did it። በቲ ግዜ እቲ ከይድና ወጺና፣ ክልተ ሰብ ኮይና ምስ ሰለስተ፣ ሓደ ጻዕዳ ክልተ ሓበሻ ኮይና ከይድና ክምህሩና። On the job training እዩ እንዳተምሃርና። ክልተ ሕቶ ንሓትት። ሎሚ እንተ ትመውት ኣብ ቅድሚ ኣምላኽ ተትቐርብ ናብ መንግስቲ ኣምላኽ ዶ ምኸድካ? እቲ ኣንሰር እንታይ እዩ? እወ ወይ ኣይኮነን ወይ ድማ ሳልሳይ ርግጸኛ ኣይኮንኩን። ሰለስተ እዩ በቃ። This is artificial intelligence። ሕጂ ከማን ንፈልጦ እዩ እዚ። ፌስቡክ ግንጽል ምስ ኣበልካ በዚ በዚ የዋጥረካ ሕቶ። Then you answer one of it፣ ምሽ ዶ? ሕጂ ሰለስተ ሕቶ፣ ሰለስተ መልሲ ኣለዎ። ሓደ ወይ ኦኬ ወይ ኣይኮነን ወይ ድማ I don't know። ንሰለስቲኡ ተዳሊና ኣለና። መልሲ ክንቦም ከለና ሓሙሽተ ነጥብታት ነግሮም። መንግስቲ ኣምላኽ ነጻ ህያብ እያ፣ ክትኣትዋ ተደሊኻ እምነት የድልየካ እዩ። ወዲ ሰብ እንታይ እዩ? ሓጢኣተኛ እዩ። እግዚኣብሔር ግን ጻድቕ ፈራዲ እዩ። ሓጢኣተኛ እንከለኻ ከድሕነካ ይደሊ እዩ። At the same time እግዚኣብሔር ድማ ፍቕሪ እዩ። ፍቕሪ ስለ ዝኾነ ድማ ከጥፍኣካ ኣይደልን እዩ። ኣብ ገሃነም ከውድቐካ ኣይደልን እዩ። ስለዚ በቃ ኣብ ዳይለማ ኣትዩ። ስለዚ እግዚኣብሔር እንታይ ገይሩ? ንጎይታ ኢየሱስ ክርስቶስ ንወዱ ሰደዶ። ደሓር ኢየሱስ ክርስቶስ እንታይ እዩ ዝብል ሕቶ ንሓቶም። እሶም ድማ I don't know፣ ወይ ኣምላኸ ይብሉ ወይ ድማ ከም ሰለስተ ምላሽ ንምህሮም። መጨረሻ ኩሉ ወንጌል ምስ ሰብ ጻሕናሎም። Then the decision is theirs, not mine። እንታይ እዩ? Preach the gospel and leave the result to God። እቲ ውጽኢት ናይ ኣምላኽ እዩ። 100 ሰባት ወንጌል ሰቢኽና፣ 102 ሰባት ወንጌል ሰቢኽና፣ 50 ሰባት ጎይታ ተቐቢሎም፣ 51 ሰባት ነጺጎምና፣ ሓደ ሰብ ኣንዲሳይሲቭ ኮይኑ ገዲፉ። ካብቶም 50 ሰባት ገሊኦም ወንጌል ይሰብኩ ኣለዉ፣ ኣብ ኮሎምበስ ኦሃዮ ኣለዉ፣ ኣብ ዝተፈላለዩ ቦታት ኣለዉ። ንጓለይ እዚ ኮ ኣቦይ እዩ ገለ ኢላታ፣ ዋ ከመይ ጌርካ ኢኻ ጓል ዘለካ ክንዳኻ ትኸውን ኢላትኒ። ኖ ኖ ኖ፣ ብጎይታ ኣቦይ እዩ ኢልናያ። ሕጂ እንታይ እዩ? We can do it። እግዚኣብሔር ይመስገን። We are connected to the source። ግዜና ይኸይድ ኣሎ። I'm sorry። Let's pray። ኣክቲቬት ክንገብር ኢና። ንተስእ እሞ ክንጽሊ ኢና። እግዚኣብሔር ይመስገን። ሕጂ መንፈስ ኣምላኽ ኣብ መንጎና ኣሎ። መንፈስ ኣምላኽ ድማ እቲ ዝደቀሰ ነገር እንተ ደኣ ኣልዩ ኣብ ውሽጥና ከበራብሮ እዩ። ሓቀኛ ምስክርነት ንነፍሳት ይሓንጽ እዩ ዝብል። እዚ ኣነ ፋብሪኬት ዝገበርክዎ ኣይኮነን። You can verify it። እግዚኣብሔር ይመስገን። ኣብ ውሽጥኹም ግን እግዚኣብሔር ከሰራስሮ። ሕጂ እቲ ሓደ ሊሚት ዝገብሮ ነገር ሰልፍ ዲሴፕሽን ኢለኩም ኣለኹ። እቲ ሓደ ኸዓ ቢተርነስ እዩ። በቃ ኦልድ ግራጅ ሒዝኩም ወይ ድማ ዘጎድኤ እንዴ ተቢለ እንዴ በቃ ሓሊፉ ኣሎ እሱ። እግዚኣብሔር ይመስገን። Move forward። ምክንያቱ ዓንተወይ ከም ዝበልኩም ኒውትራል ግራውንድ የለን፣ ወይ ንቅድሚት ትኸይድ ወይ ንድሕሪት ትኸይድ። ስለ ዝኾነ choose life። ኣሜን። Choose to go forward። እግዚኣብሔር ይመስገን። እዚ ጥቕሲ ከንብብ እየ። ደሓር ኣብ ራእይ ዮሃንስ ምዕራፍ 5 እቲ ገንሸል ምስ ተሓረደ፣ ደሓር ተሓሪዱ ንኩሎም ሰባት ናብ መንግስቲ ኣምላኽ ከምጾም ከሎ፣ ቅድሚኡ ግን መጽሓፍን ገንሸልን ኢሉ ኣብ ራእይ ዮሃንስ ዘረድኣና ቃል እግዚኣብሔር ከንብበልኩም እየ። ንምንታይ ምስቲ ዘንበብናዮ ናይ መጀመርያ ራእይ ክፋል ከም ዝዛመድ። ኣነ የማን እቲ ኣብ ዙፋን ተቐሚጡ ዘሎ ድማ ብውሽጥን ብወፃእን ተጻሒፉ ሸውዓተ ማሕተም ተሓትመ መጽሓፍ ረኤኹ። ሓደ ብርቱዕ መልኣኽ ድማ ነዚ መጽሓፍ ክግንጽሎ ንማሕተሙን ክፈትሖ ዝበቅዕ መን ኣሎ ኢሉ ብብርቱዕ ድምጺ ክጭርሕ ከሎ ረኣኽዎ። ነቲ መጽሓፍ እቲ ክግንጽሎ ወይስ ክሪኦ ካብ ሰማይ ወይስ ካብ ምድሪ ወይ ኣብ ትሕቲ ምድሪ ንሓደ እኳ ኣይተኻኣሎን። ኣነ ድማ ነቲ መጽሓፍ ዝግንጽሎ ወይስ ዝሪኦ ሓደ ብቁዕ እኳ ስለ ዘይተረኽበ ብኡ በኸኹ። Now the Spirit of the Lord is doing his job. ካብቶም ሽማግለታት ሓደ ድማ፣ ሃሌሉያ፣ ኣይትብከ። ኣሜን። ኣይትብከ። Say ኣይትብከ። ሃሌሉያ፣ ኣይትብከ። እቲ ካብ ነገድ ይሁዳ ዝኾነ ኣንበሳ፣ ሃሌሉያ፣ እቲ ሱር ዳዊት፣ ሃሌሉያ። Remember, David was connected to God. ነቲ መጽሓፍ ክግንጽሎን ነቲ ሸውዓተ ማሕተሙን ክፈትሕ ስዒሩ ኣሎ በለኒ። ካብ ማእኸል እቲ ዙፋን እቶም 10 እንስሳትን እቶም ኣብ ማእኸል ሽማግለታትን ተሓሪዱ ከም ዝነበረ ዝመስል ገንሸል ደው ኢሉ ረኣኹ። ድሓር ታሕቲ ምስ ኣንበብና ንስኻ ኢሎም፣ ንሳቶም ድማ እዚኦም ምስክርነት ዝህቡ ድማ እንታይ ኢሎም? ንሳቶም ከዓ ተሓሪድካስ ብደምካ ካብ ብዘሎ ዓሌታትን ቋንቋታትን ህዝብን ኣህዛብን ንኣምላኽ ዝኾኑ ሰባት ዓዲግካሉ ኢኻ። ንኣምላኽና ዝኾኑ መንግስትን ካህናትን ገበርካዮም። ኣብ ምድሪ ድማ ክነግሱ እዮም። ንስኻ ነቲ መጽሓፍ ክትወስዶ፣ ነቲ ማሕተምን ክትፈትሖ ብቑዕ ኢኻ እናበሉ ሓድሽ መዝሙር ዘመሩ። ሓድሽ መዝሙር ዘመሩ። ክንዝምር ኢና። እግዚኣብሔር ይመስገን። ናይ ይሁዳ ኣንበሳ ዝኾነ እግዚኣብሔር ይመስገን። ናይ ይሁዳ ኣንበሳ ካብ ነገድን ካብ ቋንቋን ንሰባት እንታይ ገይርዎሞ? ኣድሒንዎም። ኣብ ዘፍጥረት 11 ዝተደባላለቀ ቋንቋ ኣብ ሄቨን ወይ ድማ ኣብ ናይ እግዚኣብሔር ይመስገን መንግስቲ ተኣኪቡ። ኢየሱስ ጎይታ እዩ። እግዚኣብሔር ስለ በታተነና ኣብዚ ስለ ዘምጻና ሽሙ ይባረኽ። ካብዚ ናብ ዝወስደና ዘበለ ቦታ ሽሙ ይባረኽ። እዛ መዓልቲ ናይ እግዚኣብሔር እያ። ካብ ሎሚ ንዘለኣለም ህይወትካ ናይ እግዚኣብሔር እዩ። ህይወትኪ ናይ እግዚኣብሔር እዩ። ትማሊ እውን ናይ እግዚኣብሔር ነይሩ፣ ግን ትማሊ ሓሊፉ ኣሎ። እግዚኣብሔር ይመስገን። ትማልን ሎምን ንዘለኣለም እሱ መን እዩ? ህያው እዩ። እግዚኣብሔር ይመስገን። እስኪ ንዘምር። ትማልን ሎምን ንዘለኣለም ህያው ኢኻ፣ ህያው ኢኻ ኢየሱስ፣ ኣይተለወጥካናን። ትማልን ሎምን ንዘለኣለም ህያው ኢኻ፣ ህያው ኢኻ ኢየሱስ፣ ኣይተለወጥካናን። ሃሌሉያ። ትማልን ሎምን እግዚኣብሔር እናመሰግናለን። ንዘለኣለም ህያው ኢኻ፣ ህያው ኢኻ ኢየሱስ፣ ኣይተለወጥካናን። እግዚኣብሔር እናመሰግናለን። ሃሌሉያ፣ ሃሌሉያ። ጀስት ንሓደ ደቂቕ ብልሳን ንጸሊ። ሃሌሉያ። ባሳምቦሪያ ላላቾ ሩብሊናና ማሴ ፍሬዲዮ ቦላ ማሻዳዳዲያ ሳንዶ ራባና ማሴ ፋሽሊ ኣምቦሳ ባራና ማሳ። ዘህደስ ነገር እግዚኣብሔር ክሕድሶ እዩ ሎሚ። ሃሌሉያ። ሬኖቬሽን ክገብር እዩ እግዚኣብሔር ይመስገን። ሬኖቬት ክገብረኩም እግዚኣብሔር ይመስገን። ሪጁቨኔት ክገብረኩም እግዚኣብሔር ይመስገን። እንደገና ክሰርሕ እዩ እግዚኣብሔር ይመስገን። ሪፔንት ክንገብር እንተ ደኣ ኣሊና ኸዓ ሪፔንት ንግበር እግዚኣብሔር ኣቦ። ሃሌሉያ። ነመስግነካ ኣለና። ሮጋና ማሴ ዮሻላይ አመሰግንሃለሁ፣ አመሰግንሃለሁ፣ አመሰግንሃለሁ። ሃሌሉያ፣ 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 ሃሌሉያ። ኦ ሃሌሉያ፣ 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 ሃሌሉያ። ኦ ሃሌሉያ፣ ሃሌሉያ። እግዚኣብሔር ኣምላኽና ነመስግነካ ኣለና። እግዚኣብሔር ካብ ፈቐዶ በረኻታት ስለ ዝኣከብካና ነመስግነካ ኣለና። እግዚኣብሔር ኣቦ ሕጂ ድማ ናብ ዝተፈላለየ ቦታ ስለ ትብትነና ነመስግነካ ኣለና። እግዚኣብሔር ስለ ትጥቀመልና ነመስግነካ ኣለና። እግዚኣብሔር ስለ ትሰርሕ ኣብ ህይወትና ነመስግነካ ኣለና። እግዚኣብሔር ካብ ውድቀትና ስለ ዘስኣኻና ነመስግነካ ኣለና። ኣብ ውድቀትና ስለ ዘይተረፍና ነመስግነካ ኣለና። እግዚኣብሔር ሓያል ኣምላኽ ቅልጽምካ ምሳና ስለ ዘሎ ነመስግነካ ኣለና። እግዚኣብሔር ኣቦ እንደገና ምሳኻ ኮኔክት ንገብር። እግዚኣብሔር ኣቦ ንስኻ ምንጪ ህይወትና ኢኻ። ሃሌሉያ፣ ሃሌሉያ። ምንጪ ህይወትና ኢኻ። ምንጪ ህይወተይ ኢኻ በልዎ እስኪ። እግዚኣብሔር ይመስገን። ምንጪ ህይወተይ ኢኻ፣ ምንጪ ህይወተይ ኢኻ። መንበርየ ኢኻ፣ መንበርየ ኢኻ፣ መንበርየ ኢኻ። ሃሌሉያ። መንበርየይ፣ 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 መንበርየይ። ኣብተን ዘለዓለማዊ ቅልጽም ኣምላኽ ኢና ንነብር። እግዚኣብሔር ይመስገን። ኦራሚያ ጋሳ ዶሼ። ሃሌሉያ፣ ሃሌሉያ። I am connected። እግዚኣብሔር ኣቦ አመሰግንሃለሁ። ኦራማሴ ጋሻ ላባስ። ኦ ሃሌሉያ፣ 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 ሃሌሉያ። ሃሌሉያ። የሱስ ኣይተለወጥካን። I just want to say one thing. እግዚኣብሔር ይመስገን። ሃሌሉያ። 75፣ 75። I don't know, I just 75 ኣብ ቃል ኣምላኽ እያ ኣንቢበዮ። 75። It was ኣብርሃም። ኣብርሃም እግዚኣብሔር ክዛረቦ ከሎ ወዲ 75 ዓመት እዩ። ክባርኸካ እየ ክብሎ ከሎ። ኦራባሳ ሻብያናጎስ። I don't know if there is anybody who is 75 here. ግን መንፈስካ ከም 75 ዝኾነካ ሰብ ወይ ዝኾንክ ሰብ፣ I don't know። ደኺመ ኣለኹ፣ I'm super tired, I am alone ትብል ሰብ፣ ወዲቐ፣ ደኺመ። ሻፓራማ ዞያ ባላባስ። እግዚኣብሔር ሎሚ ምሳኻ እዩ። ኣሜን። ኦ ሃሌሉያ። He is a God who rejuvenates። እግዚኣብሔር ይመስገን። እንደገና ዝኹልዕ፣ ዝኹልዕ ኣምላኽ እዩ። ኣሜን። እግዚኣብሔር ይመስገን። ንዘምሮ ትማልን ሎምን። ሮጋለባሽ ሻባሳዲያ። ሕያው ኢኻ፣ ሕያው ኢኻ ኢየሱስ፣ ኣይተለወጥካን። ትማሊ ሎሚ ዘለዓለም ሕያው ኢኻ፣ ሕያው ኢኻ ኢየሱስ፣ ኣይተለወጥካን። ትማሊ ሎሚ ዘለዓለም ሕያው ኢኻ፣ ሕያው ሃሌሉያ። ጸልዩ፣ ጸልዩ። እግዚኣብሔር ይመስገን። ሃሌሉያ። ሮማ ሼጋ ባሳ፣ ሮማ ባሳ፣ ሮሼ ባና ባሳ፣ ሮዴ ባሳ። እግዚኣብሔር ኣቦይ፣ ኣቦይ እዩ። ኣሜን። ኣቦይ ኢኻ በልዎ እስኪ። እግዚኣብሔር ይመስገን። ኣቦይ ኢኻ፣ ኣቦይ ኢኻ በልዎ። Oh, say it, I don't hear you, man. ኣቦይ ኢኻ። እስኪ ደገሙ፣ ኣቦይ ኢኻ። ኣባ ኣቦ ኢልና ንጽውዓሉ መሰል ውልድነት ተቐቢልና ኢና። ባባ በልዎ እስኪ። ባባ ኣቦዬ፣ ኣባባ፣ ኣባባ፣ ኣባ፣ ኣባባ። Call him ኣባባ፣ ኣባ። He's your dad. ሃሌሉያ፣ ሃሌሉያ። ኣባባ። ትማሊ ኣለኻ ኔርካ፣ ሎሚ እውን ኣለኻ፣ ብሕጂ እውን ኣለኻ። ሕጂ ሓደ ነገር ሕሰቡ። ሮማሻላባ ሰንዴ ባናናማስ በይነይ ኣለኹ፣ በይነይ እንዴ ዝብል መንፈስ፣ በይነይ እንዴ ዝብል መንፈስ። በይንኺ ኣይኮንክን፣ በይንኻ ኣይኮንካን። The Lord God በዘመናት የሸመገለው፣ ኦ፣ አምላካችንና አባታችን እግዚአብሔር ከአንተ ጋር ነው፣ ከአንቺ ጋር ነው። ኦ፣ ሃሌሉያ። አልተውህም፣ አልጥልህም፣ ኣይገድፈካን እየ፣ ዕሽሽ እውን ኣይብለካን እየ። ዕሽሽ ኣይብለካን እየ በሉ እስኪ። ኣይብለንን እዩ። ሃሌሉያ። ዕሽሽ ተባሂልኩም ትኾኑ ትኽእሉ ኢኹም። The Lord God is never ኣይብለኩምን፣ ኣይብለካን እዩ። ሮባሽ፣ activate your spirit። ሕጂ ኮኔክት ግበር ምስ ኣምላክካ፣ ምስ ኣምላኪ። ሮጋና ማሳባ ሻላባራና ማስያባን ዳማሾ ጋላባሱ የቢ ሀራማጉሊቤና ሳዳ ዳማሻ ያሴ ኤሬባና ጋዲዮላናና ማዲባሳ ፕሮቫና ኬሎሳ ዴሼፒና ሎሮ የጋዴ ላላማሲ ዴዶ ያማባባ ላቡራማ ጌዶ ሼዲ አማሴ። እወድሃለሁ። ሃሌሉያ። ሎጋዳ እወድሃለሁ፣ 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 አፈቅርሃለሁ፣ አባዬ ነህ፣ አመልክሃለሁ፣ አመልክሃለሁ፣ አመልክሃለሁ። ካብ ምድረይ፣ ካብ ህዝበይ፣ ካብ ዓሌተይ ከተውጽኣኒ ከሎኻ። ሃሌሉያ፣ ሃሌሉያ። እግዚአብሔር ይመስገን። ሃሌሉያ። Just want to give you one activation again. እግዚአብሔር ይመስገን። ሃሌሉያ። ክንውድእ ኢና። እግዚኣብሔር ይመስገን። ወዲኤ ኣለኹ። ሓደ ነገር ግን ክነግረኩም። There was a guy፣ ሕጂ ካብ መንፈስ ጸሎት እንከለኹም ከውጸኩም ስለ ዝደለኹ ኣይኮነን፣ ግን just wanted to give you this ምሳኹም ክትከዱ ከለኹም። ሓደ ጉስጢ ዝጓሰጥ እዚ ወርልድ ቻምፒዮን ኣሎ፣ ጆን ሲና ዝበሃል። እንታይ የድልዮ ሕጂ ኣብዚ ኣብ ቸርች ተምጸልና ትብሉኒ? I like him for something. ጆን ሲና ክጓሰጥ ከሎ ይቕጥቀጥ፣ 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 ይወድቕ፣ መሬት ይወድቕ። ግን እንታይ ከም ዝብል ትፈልጡ ዶ? "I get back up again" ይብል። ሃሌሉያ። ብትግርኛ እንትርጉሞ ኢና፣ I don't know. "I get back up again" በልዎ ንሰይጣን። "I get back up again." እትስእ፣ ኣሜን። ተጨፍሊቐ ክኸውን ይኽእል እየ፣ ተወቂዐ ክኸውን ይኽእል እየ፣ ወዲቐ፣ እትስእ፣ ኣሜን። ተሲኤ ኣለኹ በልዎ እስኪ። ሃሌሉያ። Keep it up, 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 keep it up. ሃሌሉያ። ኦ፣ ሃሌሉያ።